ኣብ ላይን ሕጂ ዘእተኹኻ መን ኢኻ? ኣነ ከማል። ከማል፣ ዘካርያስ ኣሎ ቅድሜኻ፣ ጽበየኒ ኢኻ፣ ዘይወዳእ ኣሎ። ኦኬ፣ ጎ ሄድ ዘካርያስ። ኣነስ እንታይ ሕጂ ደሓን ክውድእ፣ ሶሪ፣ ምኽንያቱ እቶም ናይ ዓዲ ዓረብ ከምዛ ዝረኣኻያ ቀልጢፎም ኣብ መንጎ ቋርጥ ስለ ዘብልዋ እዮም ንዕኡ እትየዮ። ጎ ሄድ፣ ወዳእዮ። ዕድል ኣይቦምን እዮም፣ ያ። ሕጂ እንታይ ክብል ደልየ መስለካ ባሻይ፣ ብኣመይ ኣርእስቲ ኢንተርቪው ክትገብር ከለኻ ዘምጻእካ ብጣዕሚ ብጣዕሚ ጽቡቕ ነይሩ። ሕጂ ሰብ ኣብ ሕሉፍ ከም ታሪኽና ከም መበገሲ ንጥቀመሉ፣ ከም መምሃሪ ንጥቀመሉ ብጣዕሚ ኣገዳሲ እዩ። ከምቲ ዝበልካዮ ከዓ ነዚ መንእሰይ ዕጥቂ ይኾኖ፣ ተፈሊጡ ጥራይ ሰብ እንታይ እንታይ ክገብር ከም ዝኽእል ተዓጥቕ ማለት እዩ። ሕጂ ኣብዚ እዋን እዚ ኩነታት ይቀያየር እንዲ ዘሎ፣ ብጣዕሚ ይቀያየር እዩ ዘሎ። ከምቲ ብኣመይ ትገልጾ ዝነበርካ ይቀያየር ስለ ዘሎ፣ ብኸመይ ኣገባብ ነዚ ኩነታት እዚ ክንብድሆ ንኽእል? ብኸመይ ኣገባብ? ራይት። ቁሩብ ቀዲምካኒ እንዲኻ ኸድካ ዘለኻ ዘካርያስ፣ ወይ ከዓ ኣይሰማዕካያን ማለት እዩ። ኣብዚኣ ሕጂ መወዳእታ ናይቲ ታሪኽ ስለ ዝኾነ፣ ካብኡ እኒኦ ኣብ ህሉው ኩነታት ስለ ንኣቱ፣ እዚ ንስኻ ትብሎ ዘለኻ ሽዑ ክመጽእ እዩ እምበር፣ እቲ ታሪኽ ናይ እቲ ዝግበር ዘሎ ኣብ ኤርትራ ቀዲሙና ጥራይ ዘይኮነሲ፣ በሽሓት ኪሎ ሜትር ስዒሩና እዩ ንቕድሚት ዝኸይድ ዘሎ። ንሕና ዘይንፈልጦ። ሓንቲ ሕቶ ክሓተ ደልየ ንዓኻ እንተላይ ንክልቴኹም። ኩሉ ግዜ እንታይ መስለካ፣ ኩሉ ግዜ ደጋጊምኩም ትብልዋ ኣላ። ኣነ ክቃወም መሰለይ እዩ፣ ካልኦት ከዓ ንክድግፉ መሰሎም እዩ ትበሃል ዘረባ ኣላ ነው። ሓቂ። ሕጂ እንታይ ክብል ደልየ መስለካ፣ ሕጂ ንክልቴኹም ሕቶ፣ እዚ መንግስቲ እዚ ዓማፂ ምዃኑ ትፈልጡ ዲኹም? ንሕና ጥራይ ዲና? ሙሉእ ህዝቢ ፈልጦ። ኖ፣ ጥራይ መልሰለይ። ገባቲ ምዃኑ፣ ብዙሓት ሰባት ብዘይ ፈርዲ ከም ዘሕቀቀ፣ ብዙሕ ትንፋስ ከም ዝቐተለ፣ ብዙሕ ህይወት ከም ዘጥፍአ ትፈልጡ እንተ ደኣ ኮንኩም፣ ብኻልእ መንገዲ እዚ መንግስቲ እዚ ገበነኛ ማለት እዩ ነው። ገበነኛ እንድሕር ኮይኑ ከዓ፣ ንገበነኛ እንድሕር ትድግፍ ኣለኻ፣ ገበነኛ ኢኻ። መሰል ኣይኮነን ንክትድግፍ፣ ገበን ኢኻ ትፍፅም ዘለኻ ነው። ምክንያቱ እቲ ናትካ ገበን ናይ ካልኦት ሰባት ደም የፍስስ ኣሎ። እቲ ናትካ ምድጋፍ ናይ ካልኦት ሰባት ፀገም ይፈጥር ኣሎ። ስለዚ ኣነ እዛ ንክትድግፍ መሰልካ እዩ ትብል ኣብ ካልእ ትሰርሕ፣ ኣባና ግን ኣይትሰርሕን እያ። ምክንያቱ ኦኬ፣ ኣብዚኣ ጠጠው ከብለካ ሕጂ፣ ምክንያቱ ወዲ ሰብ ገበነኛ ክንብሎ ከለና ዝተረጋገፀ መረጋገፂ እንታይ ይብልና ኣብዛ ዓዲ፣ he is innocent until proven guilty። ኣብዚ ሜድያ እዚ መፂና ንሕና ብብለካ ኢና ንሰምዖ። ኣብ ርሑቕ ሃገራት ስለ ዘለና ይቕተል፣ ይእሰር፣ ኩሉ እዚ ንሰምዖ ኢና። እዚ እንዳሰማዕኻያ ከለና ግን ሓደ ሰብ መፂኡ እዚ ኣይኮነን ከምዚ ተገይሩ ኢሉ ክዛረብ ናቱ መሰል እዩ። እዚ ሬድዮ ከዓ ፈቕደሉ እዩ። ከምቲ ንዓኻ ንስኻ ትቃወሞ ዘለኻ እዚ መንግስቲ እዚን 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 ትብሎ፣ ብኣንጻሩ መፂኦም ንዓና ከዓ ኖ ከምዝን ከምዝን እዩ ዝብሉ ተተረኺቦም ሰማዓይ ይፍረዶም፣ ናህና ጉዳይ ኣይኮነን። ስለዚ ኣብዚኣ ቁርብ ኣነ ንስኻ ንፈላለ ኣለና ማለት እዩ። እንድዒ ናይ ባሻይ፣ ኣለኻ ዲኻ ዘካርያስ? ኣለኹ፣ ኣለኹ። ሕጂ ሕራይ፣ ምናልባት ባሻይ ሕጂ ካባይ ንላዕሊ ከብርሃ ዝኽእል ተኮይኑ፣ ኣብዚኣ መድረኽ እዚኣ ግን ኩልኹም ክትፈልጥዋ ዘለኩም፣ ደጋፋይ ናይ መንግስቲ ኹን ተቃዋማይ ናይ መንግስቲ ኹን ማዕረ እያ ትብፅሖ፣ ማዕረ ከዓ እዩ መሰሉ እዩ ንሱ መፂኡ ናብዚ ክሓትትን ክማጎትን። እንተዘየሎ ሓደ ሳይድ ናይ ተቃወምቲ ደንበ ኣይኮነትን እዛ ሬድዮ እዚኣ። ድምፂ ኤርትራ ንኹሉ ብሓንሳብ ብሓባር ከተቀራርብ እንተተኻኢሉ ከዓ ንኹሉ ሻዕብዩ ይኹን ጀብህኡ ይኹን ኣብ ሓደ ስምረት ኣምፅያ ሃገር ነፃ ንኸተውፅእ ትቃለስ ዘላ እያ። ኤርትራ እንተ ሓርነት ክትረክብ ኮይና ብጀብሃ ጥራይ ከም ዘይትመፅእ ክትፈልጥዎ ኣለኩም። ወይ በቶም ናይ ሽዕብያ ተጋደልቲ ጥራይ ከም ዘይትመፅእ ክፍለጥ ኣለዎ። ንሕና ብሓባር ሰሚርና ጥራይና ነዚ ዘሎ ስርዓት ክንኣልዮ ንኽእል። ኣይ ቲንክ ምናልባት ባሻይ ዝያዳ ከብርሃ ክእል ይኸውን። ኖ፣ ኖ፣ ኣነ ዝብለካ ዘለኹ ናብ ዘይተረዳእካ ነገር ኣላ። እስኻ መሰልካ ክትብሎ ከለኻ ትኣምነሉ ኣለኻ ማለት እዩ። ርእይቶኻ ክትብሎ ትኽእል ኢኻ። ርእይቶኻ ይብላይካ ናይ ቃል ዘካርያስ፣ ናይ ቃል ምፅራይ ኣይንግበር እሞ እዚ ምናልባት ኣነ ክጋገ ክእል እዩ። እዚኣ ከዓ ክዛረባ ዝፀንሐ ሓንቲ ወይ ንእሽተይ ቃል ውስድ ኣቢሎም ክብል ዝፀንሐ ረድኢ፣ ነታ ቃል እንተ ደኣ ተረዲኣትካ፣ እቲ ኣነ ዝዛረባ ዘለኹ መሰልካን ርእይቶኻን ዘፈላለ ዘበኣስ ነገር የብልናን። ኣለኻ ዶ ምሳይ? ኣለኹ፣ ርዳእካ ኣለኹ። ባሻይ ካብዛ ኣነ ዝሃብክዎም ላዕሊ መግለፂ ዝተለካ ካብኡ ንከማል ክንህቦ። ዘካርያስ እንታይ መስለካ፣ ኣነ ይርዳእኒ ኣሎ እቲ ናትካ ኢሞሽንስ። ሕጂ እንታይ እዩ፣ ቶሎ ቶሎ ኢልና ናብቲ ዘምፅኣና ነገር ጥራይ ንኺድ ዝብል፣ እዚ ንኩላህና ዘድልየና ነጥቢ ኢኻ ትዛረብ ዘለኻ። ግን ባሻይ ድምፅኻ ሕጂ ትሒታ፣ ፅቡቅ ፀኒሕካ ነርካ። ንስኻ ትብል ዘለኻ ዘካርያስ እንታይ እዩ፣ ክስታይ ኣለካ፣ ዕርቃን ኣሎካ፣ ኢሞሽንስ ኣለካ፣ ቀልጢፍና ናብቲ ድኸይድ ዘሎ ነገር ነርክብ በሃላ ኢኻ። ግን ማዕረ ማዕሪኡ ድማ እንታይ ኣሎ፣ የነ ቶሎ ቶሎ ቤት ግድግዳው ሰንበሌጥ ኢሎምኻ ኣምሓራ። ማለት ሲ ፕሮሲጀር ስለ ዘለዎ ኩሉ ብፕሮሰስ ስለ ዝኸይድ፣ ከይተሃወኽና መሰረታዊ ዝኾነ ነገር ክንሰርሕ ከዓ ክንበቅዕ ኣለና ማለት እዩ። ሕጂ እቲ ኩሉ ንብሎ ክሳብ ሕጂ ዘሎ ጋዜጠኛ፣ ከም ጋዜጠኛ መጠን ድማ ዘቕርቦ ዘሎ ናዝ እንታይ እዩ፣ መደብ ኣትሒዝዎ ኣሎ ንሱ። ሎም መዓልቲ እንታይ ክሓትት እዩ፣ ፅባሕ እንታይ ክሓትት እዩ፣ ድሕሪ ፅባሕ እንታይ ክሓትት እዩ፣ ኮታ በቲ መደቡ ስቡ ኣብ ሰሰሙን እንታይ ክገብር እዩ ሰሪዕዎ ስለ ዘሎ፣ ንሕና ቁሩብ ዓቕሊ ከድልየና እዩ። እቲ ትብሎ ዘለኻ ብምሉኡ ኣይ ቲንክ ምስ ናዝ ኣሎ ከምፅኦ እዩ ማለት እዩ። ሕጂ እታ ፕሮግራም ናቱ ንወዳእያ እሞ ዳሕራይ ኣብ መወዳእታ እኮ ተመዓዒድና ድማ ክንፋኖ ኢና ማለት፣ ተባኢስና ክንፋኖ ጥራሕ ኢና ዘይንደሊ ዘለና። ርእይቶታት ድማ ይቕረቡ። ብፍላይ ኣነ ዘካርያስ ክነግረካ፣ ሓደ ጋሻ ኮይኑ መፂኡ ኣቃባጢርካሉ ክትከይድ ኣይደሊን እየ። ቅድሚ ሕጂ እውን ተዛሪበ እየ ኣብቲ ካልእ መደረታት ዘቕረብኮ ኣብ ፓልቶካት እውን ከይተረፈ ኣነ ቀሪበ ኣለኹ። እቲ ዝኽእሎ ዓቕመይ ኣቕሪበ ኣለኹ። ዘይክእል እንድሕር ኮይነ ኣይክእልን እየ ክብለኩም፣ ኣይፈልጦን እየ ክብለኩም እየ። ዝፈልጡ ሓግዙኒ ክብል እየ። ንዓይ ከተቀባጥሩ ዘራይ ክትኮኑ ጥራሕ ኣይኮንኩምን ኣብዚ ስም ቻሌንጅ፣ ብፍላይ እቲ ጋዜጠኛ ቻሌንጅ ክገብረኒ ኣለዎ። ዓንተወይ ከምዚ ኢልካ ነርካ፣ ሕጂ ድማ ከምዚ ጌርካ ኢልካ፣ ስለምንታይ እዚ ከምዚ ክኸውን ክኢሉ፣ ኣብዚ ግዜ እዚ ከምዚ ኢልካ፣ ኣብዚ ሕጂ ድማ ከምዚ ኢልካ ኢሉ ቻሌንጅ ክገብረኒ ኣለዎ። እቲ ጋዜጠኛ ከምኡ ክኸውን ኣለዎ። ምክንያቱ ኣቕራቢ ኮንትሮቨርሽያል ክኸውን ይኽእል እዩ ሳምታይምስ ፎር ኤ ሪዝን፣ ገሊኡ ብሸፈጥ፣ ገሊኡ ድማ ፎር ኤ ሪዝን። መድረኻት ክቀያየር ከሎ ኣበሃህላታት ክቕየር ስለ ዝኽእል፣ እቲ ጀንዊን ሰብ ብግቡእ ክገልጾ ይኽእል እዩ። እቲ ሸፋጢ ግን ፈሊጡ ናይ ኮንትሮቨርሲ ሰንሰለት ሒዙ ክኸይድ ስለ ዝኽእል፣ ጋዜጠኛ ናቱ እንታይ ዝበሃል ኣሎ። ምእንቲ እዚ ጋዜጠኛ ንኹልኻትካ ጽቡቕ ገይሩ ከጽንዓካ ኣለዎ፣ ንኹሉ ነገር ከንብቦ ኣለዎ፣ ንኹሉ ነገራት ክሰምዖ ኣለዎ፣ ምስ ታሪኽ ቀረባ ክኸውን ኣለዎ ጋዜጠኛ። ስለምንታይ? ምእንቲ ብቑዕ ሕቶታት ክሓተካ ማለት እዩ። ስለዚ ዘካርያስ ሓወይ እንታይ ኢና ንገብር? ብቐዳማይ እውን ሴም ሕቶ ከምኡ ተቕርብ ነርካ፣ which is ኣነ እውን ዝቕበሎ እዩ እቲ ሕቶኻ፣ ግን ተር ከም ዓተር ኢልና ንምፅኣዮ ተበልኩኻ፣ ኣይ ቲንክ ዘቀራርበና ኮይኑ ይስምዓኒ እሞ የቐንየለይ። ሰማሚዕና ዶ ብዚኣ ዘካርያስ? ፅቡቕ ፅቡቕ፣ ተረዲእኒ፣ ብጣዕሚ ፅቡቕ ኣሎ። ኦራይት፣ ታንክ ዩ። መርሓባ ከማል። መርሓባ ናዝ፣ ሰላም ንኹሉ። ሰላም ሰላም። ሰላም ንክፍለ ረዲእ ባሻይ፣ ከምኡ ንኹሎም ሰማዕቲ። ሕጂ ኣብ ሓንቲ ሕቶ ኣላትኒ፣ መወዳእታ ከቕርባ እየ፣ ግን ስለዚ ማለት ሓውና ክፍለ ረዲእ ባሻይ፣ ከምኡ እውን ወላ ግርማይ ጠበቓ ንዓይ ማለት ሲኒዮር ካድርስ ናተይ እዮም። ማለት ብድሙቕ ዝልለዩ ካድራት ካብቲ ውድብ እዮም እዞም ክልተ እዚኦም። ማለት ኣነ ሕጂ ብደይ ሓደ ኮርስ፣ ብደይ ሓደ ገለ ካድር ሃይሊ ነይረ ወይ ገለ ኢልካ ብስምዒት ወይ ብቁሩብ ፍልጠት ተዛሪብካ ቻለንጅ ንክትገብሮም ወይ ማለት ገለ ቁሩብ ተኣሽሙታት ንምርኣይ ኢለ ኣይኮንኩን ዘቕርብ ዘለኹ። ግን ሕጂ ክፍለ ባዕሉ እንታይ ክብል ጸኒሑ፣ ረዲእ ቻለንጅ ክገብሩንስ ክኽእሉ ኣለዎም። እዚ ክትዕ እዚ ክዓሙቕ ክኽእል ኣለዎ። ከምኡ እንተዘይኮይኑሲ መቐረት የብሉን ይብል ኣሎ። ንሕና ከዓ ብዓቕምና ኦፍ ኮርስ ማለት እቲ ሓቅታት ወይ እቲ ጉዳያት ብዕምቆት ንሳቶም ይፈልጥዎ፣ እቲ ዝነበረ ቦታ ይፈቕደሎም እዩ፣ እቲ ዓቕምታት እውን ነይርዎም እዩ። ስለዚ ነቲ ኩነታት ክገልፅዎ ከለዉ ካብቲ ዝብልዎ ሰሚዕካ እውን እቲ ሓቅታት ተፃርዮ ትኽእል ኢኻ። ስለዚ ኣነ ካብቲ ዝገልፆ ዘሎ ክሳብ ሕጂ ማለት እዚ ይኹን እቲ ይኹን ወሲዱ ክብሎ ኣይክእልን እየ። ብጠባዩ ነዳር ተቓላሳይ ምዃኑ እየ ዝፈልጦ። ብኣጋጣሚ እውን ሓንቲ ግዜ ኣብ ካርቱም ርእዮ እንተዘይኮይነ ኣብ ካልእ ግዜ ንፋለጥን ኢና። ግን ንወዲ ሰብ ከፍልጦ ዝኽእል መልክዑን ቁመቱን ዘይኮነሲ እቲ ዝብሎ ዘሎን እቲ ናቱ እምነትን መርገጽን እቲ ዝህቦ መግለጺታት እሞ ከዓ ቻሌንጅ ግበሩኒ ክበሃል ከሎ ብጣዕሚ ክሳብ ክንደይ እቲ ሰብ ኣብ ገዛ ርእሱ ምትእማን ከም ዘለዎ ዝገልጸልካ ጉዳያት እዩ። ደሓር ከምቲ እሱ ዝበሎ ከዓ ነቶም ካልኦት ዘለዉ ዓበይቲ ካድራት ከምዚ ንሱ ኣትይዎ ዘሎ ወይ ካልኦት ዝኣትውዎ ዘለዉ ኣትዮም ኣብነት ኮይኖም እቲ ዝነበረ ታሪክ ነቲ መንእሰይ ከሰጋግሩሉ ክኽእሉ ብመሰረት ቃሉ እውን ኢልዎ እዩ። ንሕና ኣብ ድሕረ ግንባር ኮይንና እቲ ዘሎ ሓቀኛ ታሪኻት ኢና ከነቐምጥ ዘለና ዝብሎ ዘሎ ሓቂ እዩ። ኣነ እውን ይድግፎ፣ ብዓቕመይ እውን ኮንትሪቢሽን ዝገብር ምስኣቶም። ምክንያቱ ድሌት ናይ ህዝቢ ኤርትራ ናይ ኤርትራ ንሱ ስለ ዝኾነ። ወላ እቲኣ ሓፍትና ገነት እውን ዝበለቶ ካልኦት ብዙሓት ካድራት ኣለዉ፣ ብመሪሕነት ዝነበሩ ድዮም፣ ኣብ ዝተፈላለየ ጽሕፈታት ዝነበሩ ድዮም፣ እሳቶም እውን መፅኦም ክዛረቡ ክእሉ ኣለዎም ወይ እቲ ጌጋታት ክገልፅዎ ክእሉ ኣለዎም ክትብል ኮላ ቁኑዕ ኣዘራርባ እዩ። ምክንያቱ ንሕና ጌጋታትናን ዝገበርናዮን ከይተረዳእና እንደገና ናብ ሓድሽ ክዕውተና ዝኽእል ክሳድ ክንውጥን ኣይንኽእልን ኢና። ወይ ነቶም ካልኦት ሕጂ ዘለዉ መንእሰያት መሪሕ ክንኮኖም ኣይንኽእልን ኢና። ግን ናተይ ሕቶ ሕጂ እንታይ እዩ? ህዝባዊ ሓይልታት ምስ ደርጊ መጀመርያ ርክክባቶም ኣብ 76 ኣብ ዓደን ምስ ሻለቃ ሲሳይ ኣካይዶም። ቀጺሎም ኣብ ጀርመን ብ80 ኣብ ጀርመን ብ82 ኣብ ስፔን ክሳብ 83 ኣብ ሮም ኣብ ኣቴነስ እንዳቐጸለ ርክክባቶም ይኸይድ ነይሩ። ድሕሪኡ ግን ኣብ 83 ብድሕሪኡ ምትእትታዋት ናይ ካልኦት ዝነበርዎ ኮይኑ ኣብቲ ናይ ካርተር ሴንተር ኣብ ኣትላንታ ክኸውን ተገይሩ። ስለዚ እዚ ኣብ 89 ነይሩ ኣብ ኦገስት፣ እንደገና ኣብ 89 ኖቨምበር ነይሩ። ክሳብ ናይ ሎንደን ኣኼባ ኣብ 1919 ርኢናዮ። ሕጂ እታ ናተይ ሕቶ እንታይ እያ? ተጋድሎ ሓርነት ኤርትራ ወይ ሌበር ፓርቲ ንበሎ፣ እዚ ኩሉ ምስ ደርጊ ዝኸይድ ዘሎ ካብ 76 ጀሚሩ ክሳብ ናይ 80 ተጋድሎ ሓርነት ኤርትራ ሜዳ ዝነበረትሉ፣ እዚ ኩሉ ክካየድ ከሎ ነዚታት ኮምፒት ነዚ ንምውድዳር ወይ እዚ ከይሓልፈና ንምባል ዝኣተወቶ ድዩ ነይሩ ወይስ ካልእ ጉዳያት ነይርዎ እዩ? ሕጂ ንምሳሌ እቶም ካልኦት እንታይ እዮም ሽፋን ይገብሩ እዮም። ካብ ተጋድሎ ሓርነት ኤርትራ ከዲዖም ናብ ህዝባዊ ግንባር ምስ ከዱ ከምዚ ጊፍት ሓደ ፍላወር ሒዝካ ትኸይድ ከምኡ ገለ እንዳሓዙ እዮም ዝኸዱ። ቁንጭል ኣቢሎም ነቲ ጉዳይ ድማ ምስ ሶቪየት ከምዚ ኢላ ምስ ሶቪየት ከምዚ ገይራ እዩ ዝብል። ከምዚ ትንተናታት ሕጂ ባሻይ ዘቕርቦ ዘሎ ኣይኮነን ዘቕርብ ዘሎ። ስለዚ ንሱ ሲ ንሕና ጠፋእና፣ እሶም ምስ ደርጊ ስምዓት ይገብሩ ኣለዉ። ካብ 76 ክሳብ ናይ 90 ኣብ ሎንደን ዝረኣናዮ እዚ ኩሉታት እዩ ተኸያይዱ እሞ ንሕና ካን ተረፍና ካብቲ ውድብና ጠፍአ ንኽብል ድዩ ኣብ ካልእ ምጥፋኣት ኣትዩ ወይስ ካልእ ጉዳያት ነይርዎ እያ ትሓትት? ኦኬ፣ ተረዲኣትካ ድያ ባሻ? እወ፣ ተረዲኣትኒ። ብጣዕሚ ጽቡቕ፣ ሽሙ ዘክረኒ። ከማል። ከማል። ከማል፣ ብጣዕሚ ጽቡቕ ከማል፣ ጽቡቕ ሕቶ እዩ። ስለምንታይ እዮም ከምኡ ገይሮም ጀብሃ? ምኽንያቱ ጠፋእና ቀደሙና ድዩ እቲ ነገር ዋላ እንታይ እዩ እቲ ነገሩ? እቲ ጉዳዩ እንታይ እዩ? ወል፣ እዚ ብቐዳማይ ቁሩብ ተንኪፈዮ ነይረ። ሰብ ክዝቲ ከሎ መጀመርያ ምስ ናቱ ክዝቲ ኣለዎ። ሓያል ክኸውን ኣለዎ። ሓያል እንድሕር ኮንካ ሕጂ ዋላ ምስ ኣሜሪካ ዘቲ ዋላ ምስ ሶቪየት ዘቲ፣ እምቢ ክትብል ዕድል ኣለካ ማለት እዩ። ነቲ ንሳቶም ዘቕርቡልካ፣ ንሳቶም ናናብ መርገጾም ክውጥጡኻ እንድዮም ዝጽውዑኻ፣ ንሞስኮ ዝጽውዑኻ፣ ንኣትላንታ ዝጽውዑኻ፣ ንገለ ዝጽውዑኻ፣ ንሮማ ዝጽውዑኻ፣ ናብቲ ናቶም መርገጽ ከእትዉኻ እዮም። እዚ ሕጂ ትርእይዎ ዘለኹም፣ ብዓይንና ንሪኦ ኣለና፣ ምሽ? ዋላ እዚ ናይ ኒካራግዋ ሕጂ ረኣይዎ ዝኸይድ ዘሎ። እቲ ሓደ ዲክቴተር ድዩ ኣይ ዲክቴተር ብዘየገድስ ብናቶም ኮንስቲቱሽን ኣብ ምርጫ ኣትዩ፣ እቲ መን ኢኹም ትብሎ? ቬኔዙዌላ ማለትካ ዲኻ? ቬኔዙዌላ። ኦኬ። ቬኔዙዌላ ናይ ለንቅነ ነው። እወ፣ እወ። ኒካራግዋ ስለ ዝበልካ እየ። ኒካራግዋ ደ ኢለ፣ ቬኔዙዌላ ክብል እየ። Thank you። ሕጂ እቲ ኣቦ ወንበር ናይቲ ባይቶ ወዲ 35 ዓመት ድዩ ገለ መለ ድማኒ በዓል ኣሜሪካ ድማ በዓል እንግሊዝ እተን ካምፕ እተን ንፈልጠን እየን ንሰን እየን ከዓ፣ ደው ኢለን እዚ ናይ ትራንዚሽናል ፕሬዚደንት ክኸውን ዘለዎ ኢለን ከዓኒ እዚ ኩሉ ዕግርግር ትርእይዎ ኣለኹም ማለት እዩ። ሕጂ ንስኻ እንድሕር ሕጂ ደቂ ቬኔዙዌላ ፋሕ ብትን ኢሎም ኣለዉ ማለት እዩ። ኣብ ክልተ ተመቒሎም ኣለዉ። ሕጂ እቲ ሓደ ብዘይ ኣጋባብ እቲ ሓደ መፂኡ ድላይ ይገብር፣ በዓል ሶቪየት ድማ ነቲ ናይ ቅድም ዝነበረ የፅድቓሉ ኣለዋ። እዚ ኢንተርቨንሽን እዩ ናታትኩም ትገብርዎ ዘለኹም ኢለን ከዓ ክስታይ የብላ ኣለዋ ማለት እዩ። እዚ ነገር ዝገጥመና ነይሩ እዩ ናብ ሰውራና። ብሓባር ግን ንሕና ኣይገጠምናዮ መራሕትና ማለት እየ። እቶም መራሕትና ብፍላይ ከዓ እተን ፓርትታት ዝነበራ እተን ዋላ በፂሖም ክሳዕ ዝመፁ እኮ ይንፈልጥ ኢና ንሕና እኮ ብፓርቲ ደረጃ ሰርሑ ስለ ዝነበሩ፣ ዳሕራይ ቀስ እንዳልካ ኢኻ ብክንደይ ፃዕሪ ትፈልጦ ማለት እዩ። ከይዶም ምስኣቶም በብወገኖም ዘትዮም ይመፁ ማለት እዩ። ብሓባር ንሶም ምስ ነፍሶም ተትዝትዩ ግን ከምቲ ብቐዳማይ ዝበልክዎ ከምዚ ሕጂ እውን ዘድልየና ዘሎ ካብ ምስ ካልኦት ምዝታይ በበይንኻ መጀመርያ ንስኻ ምስ ነፍስኻ ትዝቲ እሞ ድሓር ሓያል ምስ ኮንካ ናብ ዝፀውዑ ፀውዑኻ ትዛረቦም። ኣነ ከምዚ እየ ዝደሊ ድሕር ኢልካ ኣብ ዘብልዎ የብሎምን። ወላ ንዲክቴተርስ እኮ እዮም ሓቂፎም ዝሓድሩ። ሓቂፎም መን ምሽ ሓድሩ ኣለዉ? ንበዓል ስዑዲ ዓረብያ ንበይኑ ዓይነቱ ንዝኾነ ዲክቴተር። ስለዚ ሲ እቲ ሽግር ንስኻ ዘቲኻ ዲኻ ምስ ነፍስኻ ሓያል ኮንካ ዲኻ ኣይኮንካን እዩ። እምበኣር ኣብ ሜዳና እዘን ክልተ ውድባት እዚኣተን ወላ እቲ ናይ ስምረት ቆፀራታት ዝገብርኦ ዝነበራ ቀልዓለማዊ እዩ። ህዝቢ ምእንቲ ውዕውዕ ከይብል ከደናግርኦ ነቲ ህዝቢ ደኣ እየን ናብ ስምረት ዝኸዳ ነይረን እምበር ዳሕራይ ክስኡ መክ እንዳበላ እየን ክፈላለያ ከለዋ። ዝደለዮ ምስ ገበራ ምስ ኣደናገራ ይኸዳ። ብረት ዝውሰድ ካብ ስዑድ ዓረብ ካብ ሃገራት ዓረብ እንተልዩ ገለ እንተልዩ ብሓባር ክማቐልኦ ሕራይ ስምረት ኢለን ይቀራረባ። ዳሕራይ ድማ ኣብ ሰሙነን ከዓ ፋሕ ብትን የብሎ። ከምቲ ዓንተወይ ዝበልክዎ ምሳበ መዓት ብረት መዓት ገለ ስለ ዘምፅእ እቲ ሓንቲ ተቕርቦ ምስ ወሰደት ትሰጎ፣ እቲ ሓንቲ ናብ ጀብሃ መፅእ፣ ጀብሃ ከዓ ምስ ወሰደት ከዓ ተናግዖ። ንሕና እኮ ከይነውሓና እምበር ካብ ሆሚብ ሓደሽቲ ከለና ተመዲብና ተማራት ኣዲባራ ከድና። ገሌና ዲ ዓጠቕና፣ ገሌና ከዓ ጓንዴ፣ ኣቡ ካምሳ ገለ መለ ሂቦምና። 1975 እዩ። ኣነ ሕጂ ጥራይ ኢደ ከይደ ሽዑ፣ ከማይ ደኣ መሰሉ ከዓ ጥራይ ኢዶም ነይሮም ማለት እዩ። ከድና ናብኡ ሽዑ ሳበ ምስ ጀብሃ ዝቀራረበሉ እዋን ነይሩ። መዓት ኣብ ሓዲድ ተሰከቡ ቆልዑ ህፃውንቲ ኣብ ውግእ ክኸዱ ዘይግብኦም መፂኦም። ንሕና ብዘይ ብረት ነርና። ንሳቶም ቶክቶክ ምስ ተባሃለ ቆልዑ እዮም ሰንቢዶም፣ ክሳብ ክገብሩ ይከኣሉን። ነቲ ዝገደፍዎ ብረት ሕጂ ንሕና ተረኪብናዮ፣ ንሕና ተዓጢቕናዮ ማለት እዩ። ተዓጻፊ ካላሽናት ማለት እዩ። ኣብቲ እዋን እቲ ክትዝክሩ ገሊኹም እንተ ነርኩም በዓል ሓርቦይ ዝበሃሉ ነይሮም፣ እቲ ሓለፍትና ነይሮም ማለት እዩ። ሓርቦይ ንሕና ከም ዝፋሉል ገለ መሲልዎ ቅድም ክስታይ ይመስል ነይሩ። ጀጋኑ ኮይንና ምስ ረኣየና ግን ፈቲና ክመውት ደልዩ። ሽዑ እቲ መጀመርያ ኢላ ስልክ ዝመጻሉ ነበራ፣ ሬድዮ ዝመጻሉ ነበረ ግዜ እዋን እዩ፣ ትዝክሩ ተኾንኩም 1975 ማለት እዩ። ስለዚ እተን ውድባት እቲኣተን ኢን ፕሪንስፕል ኮፍ ኣቢለን፣ ስምረት ከም ደልያ መሲለን ብተግባር ግን ኣየውዕልኦን እየን ነይረን። እምበኣር እንታይ ገይረን? ሓንቲአን ንሓንቲአን ከተሕቅቕ ኩሉ ግዜ ዘይተርፍ ዕላመአን ስለ ዝነበረ እቲ ኣብ መትከል ዘሎ ናይ ስምረት ዝብል ጽሑፍ ኮይኑ ዝተርፍ እዩ ነይሩ። ሓንቲአን ንሓንቲአን ከተጥፍእ ግን መደባ ስለ ዝኾነ ከምኡ ገይረን ወዲኦንኦ እቲ ጉዳይ ከይደን ማለት እዩ። ከምዚ ኢለን ወዲኦንኦ። ብኡ እየን ሕጂ እምበኣር ደርጊ ንኹላህና ብፍላይ፣ ንኹላህና ጉሒፉ ባርካናን ሳሕልናን ምስ እተወና እሞ ንሳተን ከዓ ንክንዲ ሰሚረን፣ ኣንጻር ደርጊ ክስታይ ዝገብራ በብወገነን ሽዑ ሓንቲአን ንሓንቲአን ከተጥፍእ ጥራይ መንገዲ ወሲዳ ማለት እዩ። እዚ ምናልባት ካልእ ሕቶ ተመፂኡ ጽሒና ክንገልጾ ኢና። ስለምንታይ፣ ወያኔ ምስ ሻዕብያ ስምረት ገይሮም፣ ስለምንታይ ወያነ ኤርትራ ኸ ባ ተጋድሎ ሓርነት ኤርትራ ኸ ሮንግ ካልእ ዳይሬክሽን ወሲዳ፣ ስለምንታይ ዓብደላ ኣብ ኮረኮን ተሃዳይ ጠንጢንዎም ከይዱ፣ እሱ ደሓን እዚ ኣብ ካልእ ዘእትወና እዩ። ኣብዛ ናይ ከማል ጥራይ፣ ንዓይ ተመለሰት ኣይመስለንን። ከማል ተመሊሳትልካ ዶ? ደሓን ነብርሃ እንድሕር ዘይተመለሰት። ብሓፈሽኡ ገሊጽዋ ኣሎ። ክንቅጽል ስለ ዝኾንና ከዓ ክዓሙቕ እዩ እቲ ጉዳያት። ኣነ ድየ ዝጋገ ዘለኹ? 75 ተጋድሎ፣ ኣሜን፣ ህዝባዊ ግንባር ናይ ራሽያ ተዋጋእቲ ሒዛ ነይራ። ምስ ሓዘቶም ኣብ ፍርዲ ክንዲ ተቕርቦም እዚኦም ምስ ናህና መትከል ዘለዎም እዮም ተባሂሎም ተፈትሑ ግዜ ነይሩ። ከም ናይ ባሻይ ኣዘራርባ እታ ርኽክብ ዝነበረት ምስ ሶቭየት ጀብሃ ጥራይ እያ ትብል ዘላ። ኣነ ኸዓ ዝፈልጦ ኸዓ ክልቲአን ብውሽጢ ውሽጢ ይራኸባ ነይረን ምስ ራሽያ እየ ዝፈልጥ። እንታይ ኣለካ ብዛዕባ እዚ ኣፍልጦ? ወራኸቡ፣ ዋላ በዓል ኢሳያስ ይራኸቡ ነይሮም። እቲ ናይ ጀርመን እንታይ ድዩ? ምስ በዓል ኣሜሪካ ክራኸቡ ይኮኑን እኮ ከይዶም። ኖ፣ ዓንተወይ ክትብል ከለኻ ግን፣ ምስቲኣ ሻዕብያ ሲ ምስቶም ሃፀዋውያን እያ ትራኸብ ነርካ ኢኻ ኢልካ። ገላበጥ ስለ ዝኾነ እንታይ እዮም ዝገብሩ መስለካ ሕጂ ኢሳያስ ኣብዚ ቀረባ እዋን እውን እኮ ወላ ድሕሪ ነፃነት እኮ ምስ በዓል ኢራን ክራኸብ ከሎ እኮ ምስ በዓል ሶቪየት ይራኸብ ኣሎ ማለት እዩ። ኣብኡ ምጥዓም ምስ ኣበዮ ከዓ ናብታ መሰረታዊ ደንቢኡ ናብ እስራኤሉን ኣሜሪካን ተመሊሱ ማለት እዩ። ሕጂ እንታይ ዝበሃላት፣ ክውዕየካን ብማንካን ክዝሕለካን ብኢድካን ዝበሃል ኣዘራርባ ኣብቲ ገለ ክቕበልዎ ከለዉ፣ ናብቶም ክኸስበሎም ዝደለየ ይኸይድ፣ ተመሊሱ ከዓ ናብዚ መፅእ። ሕጂ ናበየናይ ተመሊሱ ኣሎ ፋይናል እንድሕር ርኢናዮ ኣብቶም ተበገሰሎም ቅድም በዓል እቲ ኩሉ ግዜ ዝጥቀስ ምስ በዓል ኣስራት ካሳ ዶ ገለ ዶ ዝበሃል ነገራት፣ ምስ በዓል እስራኤል ዶ ዝበሃል ነገራት ብምሉእ ናብኡ ተመሊሱ ኣሎ ሕጂ ማለት እዩ። ኦኬ፣ ኣነ ናይ ዚኣ ንምርግጋፅ ጥራይ ኢለ፣ ሻዕብያ ምስ ሶቪየት ትራኸብ ከም ነበረት። ሶቪየታውያን ሒዝዎም፣ እወ፣ ሒዝዎም ምስ ሶቪየት ርክክብ ይገብር ነይሩ። እንደገና ከዓ ተገምጢሉ ከዓ ናብ ኣሜሪካ ይምለስ ማለት እዩ። እቲ ፖሊሲ ናይቶም ውድባት ንባዕሉ እናተገላበጠ ከይድ ማለት እዩ። ናይ ከምዚኣ ደረጃ ናይ ጀብሃ ዳርጋ ኮንሲስተንትሊ ምስ ሶሻሊስታዊ ደንበ ናይ በዓል ሶቪየት ነይሩ ክትብሎ ትኽእል ኢኻ። ኣብ ናይ ሻዕብያ ክትሪኦ ከለኻ ግን ኣታ ወፃእ ነይርዎ። ሓንሳእ ናብቲኦም ይኸይድ፣ ሓንሳእ ናብዚኦም ይመፅእ ማለት እዩ። ማርክሲዝም ሌኒኒዝም እኮ መጀመርያ ፅቡቅ ገይሮም ክሳይ ዝገብሩሉ እኮ መንካዕ እዮም እኮ። ደሓን ኣብ ካልእ ከይንኸይድ ሕጂ ሰማዕትና እንዳበዝሑ። ከማል ከመይ ኢኻ? እዚኣ ተረዲኣትካ ዶ ግልፂ? እያ ፅብቕቲ። ራይት፣ ቴንክ ዩ ከማል። ኣብ ላይን ዘለኻ መን ክብል? ንእሽተይ ሓገዝ ክትኮነኩም ኣነ ዝካየዳሲ ትዛረቡላ ዘለኹም ሲ፣ እቲ ፍልልይ ከምቲ ዓንቶይ ዝገለፅኩ እዩ ኣብቲ መሪሕነት እዩ። ህዝባዊ ግንባር ኩሉ ግዜ እቲ ዝገብርዎ ብሚስጢር እዮም ዝገብርዎ፣ ዋላ እቲ ሰራዊት እውን ኣይፈልጥን እዩ። ዝኾነ ነገር ዝፈልጥ የለን፣ ብጀካ ኢሳያስን ቁሩብ ሰባትን ዝፈልጥ ሰብ የለን። ከምዚ ሕጂ ዝገብራ ዘሎ ማለት እያ ነው። ሕጂ ኣብ እቲ ጉዳይ ስለ ዘይላባዕ ኩሉ ግዜ ብውሽጢ ውሽጢ ዝኸይድ ነይሩ። ኣፍካ ከፊትካ ክትዛረበሉ ትኽእል ነገር ኣይኮነን። ኣብ ጀብሃ ግን ሓንቲ ነገር እንድሕር ተገይራ ኩላ ብሓንሳብ እያ ትፍለጥ። ዋላ እዚ ሕጂ ኣብ ፍሬንድሺፕ ሆል ኣብ ካርቱም ዝተገበረ ኣኼባ ናይ ራስ ገዝ ኣመሓዳሪ ናይ ኤርትራ ዝነበረ መፂኡ፣ ወከልቲ ናይ ደርጊ መፂኦም ክመቃቅልዋ ደግ፣ እዚ ኩሉ ሰብ እውይ ዝብለሉ ነበረ። ሕጂ ክልተ ነገር እዮም ዝወቕዑ ነይሮም ህዝባዊ ግንባር። በዚ ካልእ ዝሰርሑ ብውሽጢ ከዓኒ ኣልኣሚን ዓብደላ፣ እዚ መን እዩ፣ ኣልኣሚን ሓመድ ሰዒድ መፂኡ ናፅነት ኤርትራ መተካእታ የብሉን ኢሎም ሰሚናር ኣካይዱ። ናፅነት ኤርትራስ ምንም መተካእታ የብሉን ኢሎም ዓብዪ ጎስጓስ ሰሚናራት ኣብ ህዝቢ የካይዱ ነይሮም። በቲ ካልእ ከዓኒ ንሕና ዘይትፈልጦ ካልእ ምስጢር ከዓኒ ምስ ሶቪየት ይኹን ዋላ ምስ ኢትዮጵያ ይኹን ምስ ገለ ካብቲ ከዓ ዝራኸቡ ብዛዕባ ምንታይ ከም ዝራኸቡ ኣይትፈልጥን ኢኻ፣ ጥራይ ጥንጽንታ እዩ። ሕጂ እቲ ፍልልይ ኣብዚ እዩ ነይሩ። እቲ ህዝቢ ሕጂ ዝተጨበጠ ሓበሬታ ኣይፈልጥን እዩ ነይሩ ነው። ከምዛ ሕጂ ትካየድ ዘላ ልክዕ ከምኡ ስለ ዝኾነ እዩ እቲ ጸገም ነይሩ ዝብል ኣረኣእያ ኣለኒ። ምኽንያቱ ሰራዊት ቀልጢፉ እዩ ዝፈልጥ። ኣብ ተጋድሎ ሓርነት ኤርትራ ዝኾነት ነገር ዝተገብረት ኣብ ካልእ ዓለም ጽባሕ ንግሆ ትመጸካ ትዛተየላ ሆ ብልቲ ህዝቢ ዋላ ኩሉ ነገር እዚኦም ሴንትራሊዝም ኣለዎም፣ ኣብዛ ኣናርኪስት ኣሎ ማለት እዩ። ሓጺሩ ከም ናተይ ኣረኣእያ። ራይት፣ ቴንክ ዩ ዘኩ። You're welcome. ራይት፣ ሰማዕትና እምበኣር ሕጂ በዛ ንእሽተይ እዚኣ ሙዚቃ ንዘናጋዕ። ካብዚ ኒኖ ኣብቲ ህሉው ኩነታት ስለ እናእቱ። 88.1 ድምፂ ኤርትራ ሃሊፋክስ ካናዳ። ናይ ሎሚ መደብና ምስ ሓርበኛ ረድኢ ክፍለ ዝዝረብ ዘሎ ቃለ መጠይቕ እዩ። ሓርበኛ ረድኢ ክፍለ ካብ ናይ 40 ዓመት ዝሓለፈ ዝዓሸጎ ቴፕ ነዚ ሕጂ ዝካየድ ዘሎ ኩነታት እውን ዝእምር ብጣዕሚ ብዘደንቕ ገይሮም ኣቕሪቡልና። ከምኡ ብዛዕባ እቲ ኩነታት ናይ ጀብሃ ብኸመይ ብኢድ ናይ መን ፋሕፋሕ ከም ዝበለት ሓቢሩ። እቲ ናይ ጀብሃ ፋሕፋሕ ኣባልሃ በብወገንና ኩላህና እንዲና ዝኾነ ዓይነት ኣረኣእያ ንህቦ። ሕጂ ግን ብዘይ ሕልእብእ ብዘይ ፍርሒ ነቲ ኩነታት ኮፍ ኣቢሉ ኣቕሪቡልና ኣሎ። ሕጂ እምበኣረይ ሓው ረድኢ ፍቓደኛ እንተኾይንካ ኣብቲ ህሉው ኩነታት ክንኣቱ። እሺ፣ ጽቡቕ። ሓው ረድኢ፣ ብመጀመርያ ኩላህና ሃገር ኤርትራ ትበሃል ከም ዘላ ኣብ ሓንጎልና ሰፊሩ፣ ብዛዕባ ኤርትራ እንታይ ንግበር እንታይ ግበር ዝብል ኣሎ። ቅድሚ እዚኣ ሕቶ እዚኣ ናባኻ ምቕራበይ ግን ገምጋም ክትበኒ ደለ ርእይቶኻ ብዛዕባ ሃገር ኤርትራን ብዛዕባ መሪሕነት ኤርትራን እንታይ ይመስል? እዚ ዘሎ ስልጣን ማለትካ ድዩ? እወ። ኦኬ። ወል ብሓፂር፣ ብሓፈሽኡ ኩላትና ንሪኦ ዘለና እንድዩ እንታይ ዓይነት ከም ምዃኑ፣ ግን ፖለቲካሊ መልክዑ እንታይ እዩ እንድሕር ክንብሎ ኮይንና፣ ኣብ መንጎ ክልተ ነገር ኢና ነወዳድር። እሱ ድማ ኣብ መንጎ ዲሞክራሲያዊ ስርዓትን ኣብ መንጎ ዲክታቶርያዊ ስርዓትን ኢና ነወዳድር። ስለዚ ካብዚ ክልተ እንታይ ኮንሰፕት እዚ ኣብ ዓድና ዘሎ፣ ኣብ ሃገርና ዘሎ፣ ኣብ ኤርትራ ዘሎ ስርዓት ዲክታቶርያዊ ስርዓት እዩ። ዲክታቶርያዊ ዘብሎ ምኽንያት ድማ ኩሉ ሰብ ዝስሕቶ ኣይመስለንን። ገባቲ፣ ንኻልኦት ዕድል ዘይህብ፣ ቃሕ ዝበሎ ብኢደ ወነኑ ዝቐትል፣ ዝቖርጽ፣ ዋላ እውን ሃገር ከይተረፈ ዝሸይጥ ማለት እዩ። ከምዚ ንሪኦ ዘለና ኣብዚ ኣወዳዲርና ኣምፂእናዮ ዘለና፣ ዋላ እዚ ካሴት ዝሰማዕናዮ እውን ንዕኡ ንምእማት ዝኣክል እዩ ማለት እዩ። ስለዚ ንሃገር እውን ዝሸይጥ፣ ድላዩ ዝወዓዓል፣ ምስ ዝማኸሮ ንሕና ዘይንፈልጦም ኣብ ዓዲ ዘለዉ እንተድልዮም ማለት እዩ፣ ህዝብና ዝፈልጦን ተቃወምትና ዝፈልጥዎን ግን ኣይኮነን። ንሱ ግን ምስ ቃሕ ዝበልዎ ግዳማውያን ሓይልታት ነታ ሃገር ከይተረፈ ጥራይ መላኺ ናብ ዓድና ኮይኑ መላኺ ጥራይ ተትኸውን እውን እኮ ከም ሃገርና ምበልና ነይርና። እዚ ግን ካብ ከም ሃገርና ንላዕሊ፣ ካብኡ ንላዕሊ ብዝኾነ መንገዲ ኩሉ ምላ ገይርዋ ማለት እዩ። ሓደ ናዝ ከዕልለካ፣ ንስኻ ወዲ ኣስመራ እንዲኻ። በዓል ገረኺዳን ቀምቃማይ ዕዳጋ ዓርቢ ዝነበሩ ትፈልጦም ዶ? ኣይፈልጦን። ኣብ ፊት እንዳ ምስሪ ዝነበረ ቀምቃማይ? እንዳ ምስሪ፣ ያ። ሰብኣይ ጓል ገረወርዲ፣ ዕዳጋ ዓርቢ። ሕጂ ጠልጠል እንዳበለ የእጋርና ሽዑ ንኣሽቱ ስለ ዝነበርና ዝቕምቅመና ማለት እዩ። ሓደ ሕጂ ሰብኣይ ግን ክቕምቀም ምስ መጸ ናብኡ፣ ከመይ ክገብረልካ እዮም ዝብሉኻ? ባሶ ድዩ ዋላ ማእከላይ ድዩ ገለ መለ ገለ ይብሉኻ። ዳሕራይ ደሓን ቁሩብ ብዙሕ ኣይተሕጽረለይ ገለ መለ ኢልዎ ቀምቅሞ ጸኒሑ ማለት እዩ። ደሓር ግን ጋዜጣ ኣቦኻ እዮም እቶም ባርቤሪ ናይ ኣስመራ፣ ተንብብ ኢኻ፣ ጋዜጣ ሕብረትካ እንዳንበብካ ገለ መለ ኢኻ ክስታይ ትገብር። ብድሕሪኡ ርእይ ተበለ ቤተሰብ ሞይቱ መርድእ መዓት እዩ ዝበዝሖ ነይሩ እቲ ጋዜጣ ሕብረት ትዝክር ተኾንካ። ኣለዎ፣ እወ፣ ብዙሕ ነይርዎ። ሕጂ ኣታ ስማዕ ኢልዎ፣ ኩላ ግበራ ኢልዎ። ላጽያ ኮይኑ። እወ፣ ላጽያ ኩላ፣ እቲ ሓዘን ተረኺቡ ማለት እዩ። እወ፣ ሓዘን ተረኺቡ። ስርዓት እዚ ድማ ዋላ ከም ዋዛ ጌርና ነምጽኣዮ እምበር ኩላ እዩ ገይርዋ። ጥራይ ጨቁንና ንዓና ከም ሰብ ኣይኮነን። እታ ሃገርና እውን ሕጂ ከመኻኒ ዝደለየ የመኻኒ። ኣይተሸጠትን እታ ሃገር ዶ ኣላ ዶ እንታይ ዶ በይ ዶ ዝገለ ካብ ቤት ቀደስ ዝዛረቡ ብዙሓት ኣለዉ። ይምለስ ኸውን ኢሎም እውን ዝጽበዩ ምሁራት ዓበይቲ ከይተረፉ ኣለዉ። ጸንቂቕካሲ ኣይዕረን ኣይምለስን እዩ ክትብል ኣይትኽእልን ኢኻ ዝብሉ ከይተረፈ እውን ኣለዉ። እዚ ምሁራት ዝበሃሉ ምናልባት ኲናት ዘይወዓለስ ይሃጥር ዶኾን ይኸውን? እንታይ እዩ እዚ ጉዳይ እዚ የብለካ እዩ ንሓንሳእ። ስለዚ እዚ ስርዓት እዚ ዲክታተርያዊ ጥራሕ ዘይኮነስ ሕሱም ዲክታተርያዊ ንበይኑ ዓይነቱ። ኩሎም ዲክታተራት ናይ ዓለም ንዓዶም ነታ ስልጣን እዮም ደኣ ደየቕርቡኻ እምበር ንህዝቦም ከም ዝሰርሕ ንህዝቦም ከም ዝበልዕ ከም ዝሰትሲ ይገብርዎ እዮም። በዓል ጋዳፊ ከምኡ ነይሮም፣ በዓል ዒራቕ ከምኡ ነይሮም፣ ከምዚኦም ነይሮም ማለት እዩ። እዚ ግን ቁልቁል ኣፍና ተደፊእና ሃገር የብልና ገለ የብልና ከም ንተርፍ ገይሩና ስለ ዘሎ ኣብ ዓድና ዘሎ ስርዓት እዚ እዩ። ነታ ዝሓተትካያ ሕቶ ኣብ ግዳም ዘሎ ኣጠቓሊልካያ ዲኻ? ንዓ ምሳኣ ክገብራ? ኖ፣ ሕራይ ቀጽል ደሓን። ኣብ ግዳም ዘሎ ክውንነትና እንድሕር ኢልካ ድማ ንሕና ድማ ዳርጋ ንኣሽቱ ዲክቴተራት ክንበሃል ንኽእል ኢና። ብሃገር ደረጃ ደኣ ኢና ዘይንምዘን እምበር እንድሕር ናብ ውድብና ጥራይ ነስተብሃል ኮይንና ብዛዕባ ውድብና ጥራይ እንድሕር ኮይንና ዝዓጠና ሃገራዊ ንቕሓትና እንድሕሪ ዘየለ ኮይኑ የላን ብዛዕባ ሃገር ንሓስብ የላን። ስለዚ ንሕና እውን ብመጠኑ ኣብቲ ደረጃ ዘለናዮ ቦታ ናይ ቃልስና ዲክቴተርስ ክንበሃል ንኽእል ኢና ብውድባዊ እምነት ጥራይ ዝደረቕና እንድሕር ኮይንና ማለት እዩ። ነዚ ክንልውጦ ግን ሕጂ እዚ ኩሉ ላዕልን ታሕትን ይመስል ኣሎ፣ ተሰማዕነት እንዳረኸበ ይኸይድ ኣሎ። ለውጥታት እውን እንዳመፀ እንዳመፀ ኸይድ ስለ ዘሎ ናብ ሓደ ጀንዊን ዝኾነ ለውጢ ክመፅኣልና ከዓ ተስፋ ንገብር። ይብገስ ኣሎ እቲ ህዝቢ። እንተዘይኮይኑ ኩነታትና ክሳብ ሕጂ ዘዕግብ ኣይኮነን ወይ ድማ ደስ ዘብል ዝማርኽ ኣይኮነን። ነቲ ንብሎ ዘለና መንእሰይና እውን ኣትራክት ዝገብሮ ኣይኮነን። እንታይ ክንገብር ኢና ግን ኣብቲ ተምፅኦ ሕቶ ምናልባት መፅእ ኸውን ክንዛረበሉ እቲ ንዓይ ዝገርመኒ ዘሎ ሕጂ እውን ንስኻ ባዕልኻ ክትገልፆ ፀኒሕካ ነይርካ። ስቲል ሃገር ከም ዘላ ጌርካ ኢኻ ትገልጽ ዘለኻ። ኣላ ድያ ኤርትራ ትበሃል ሃገር ኣብዚ ሰዓት እዚ? ንምንታይ እንተልካኒ፣ ኣብዚ ቀረባ ግዜ እንተ ደኣ ርኢኻዮ፣ ኤኒወይ፣ ኣብ መጀመርያ ዝኾነ ይኹን ሓደ ሃገር ኣብ ውዕል ክኣቱ ከሎ፣ እቲ መራሒ ናይቲ ሃገር ጥራይ እዩ ዝፈራረም። ወዲ ወጻኢ ኣይኮነን ዝፈራረም። ከምቲ ቀዲምካ ዝገለጽኻ፣ ዲክቴተርስ ንህዝቦም ደኣ እዮም ዝጭቁኑ እምበር፣ መሬቶም ኣሕሊፎም ኣይህቡን እዮም። ክሳብ ሕጂ ኣነ ኣይረኣኹን። ኣብዚ ሰዓት እዚ ከም ቀልዲ ትመስል ገይሩ፣ ኢሳያስ ኣፈወርቂ ኣብ ኣዋሳ ዝኸደሉ ግዜ፣ ካብ ሕጂ ንንየው እስኻ ኢኻ መራሒ፣ ስልጣን ኣረኪበካ ኣለኹ ትብል ቃል ኣውጺኡ። እቶም ናቱ ደገፍቲ እዚ ጆክ እዩ፣ ናይ ሓቂ ኣይኮነን፣ ላገጺ ነይሩ ይብልዎ ነይሮም። ሕጂ ግን እቲ ሓቅነቱ እንዳተረጋገጸ ዝመጽእ ዘሎ ይመስል። ንምሳሌ፣ ካብ ማሳዋ ንኣዲስ ኣበባ ናይ ባቡር መንገዲ ዝስራሕ ጤልያን ኢዳ ዘላቶ፣ እቲ ፕሮጀክት ፕሮፖዛል ቀሪቡ ፕሩቭ ምስ ኮነ፣ ጤልያን ባዕላ ነቲ መንገዲ ብገንዘባ ከተስርሖ ምዃና ዝተፈራረመ ኣብይ እዩ። ካብ ኣማራት ዓዲ ዓረብ፣ ካብ ዓሰብ ንኣዲስ ኣበባ ዝኣቱ ፓይፕላይን ናይ ቤንዚና 8 ቢልዮን ዝዋግኡ ፍርርም ዝገብር ዘሎ ኣብይ ደኣ እምበር ኢሳያስ ኣይኮነን። እንተ ደኣ ኣብይ ነዚ ክልቲኡ ዓቢ ነገራት ካልእ ንግደፎ፣ ድሓር ክንመጾ፣ ኣብ ሽም ኤርትራ ዝፈራረም ሃልዩ ኮይኑ፣ እታ ሃገር ስሙዝ ትራንዚሽን ትገብር ከም ዘላ ጥራይ ንዓይ ዝረኣየኒ። ጥይት ከይተኮሱ ኢትዮጵያ ይሕዝዋ ከም ዘለዉ ኮይና ትረኣየኒ። እቲ መራሒ ኣብኡ ዘሎ ኸኣ ኢዱን ኣፉን ሒዙ ስቕ ኢሉ ኣሎ። ስለዚ ካብዚ ተበጊሰ እታ ሃገር ኣላ ድያ ዝብለካ ዘለኹ። እሞ እታ ኩላ ግበራ፣ ኩላ ገይርዋ ዝበልና ቀምቃማይ እኮ የላን እኮ እዩ ገይርዋ። ብናቱ ጉዕዞ የላን ገይርዋ ኣሎ። ንሕና ግን ከም ተቓለስቲ ኣላ ኢና ንብል። ምኽንያቱ ከነድሕና ምዃንና ስለ ንፈልጥ ማለት እዩ። ክንቃለስ ከም ዘለና ጥራይ ኢና ዘድልየና እምበር፣ ሃገርና ስቕ ኢላ ብሓደ ኢደወነናዊ ክትከይድ ኣይትኽእልን እያ። ቅድሚ ሕጂ እውን ከይዳ እኮ እያ። ከይዳስ ኣምጺእናያ። ስለዚ ሕጂ ድማ ከነምጽኣ ከም ንኽእል ንፈልጥ ኢና። እቲ ንሱ ዝገብሮ ዘሎ ዳሕራይ ኣብይ ሲምቦላይዝ እዩ ዝገብር ዘሎ። ሓደ ሲምቦል እዩ፣ ንሱ እዩ ኣክት ይገብር ኣሎ ማለት እዩ እምበር፣ ቀንዲ በዓል ፍሕሶ እኮ ኢሳያስ ኣሎ። ደሓር ድማ ብደረጃ ሎካል ኣይኮናን ጥራይ ንሪኦ፣ ብደረጃ ኢሳያስን ብደረጃ ኣብይን ኣይኮናን ንሪኦ። ኣብ ኔትወርኪን ናይቲ ዓለም ለኻዊ ጭቆና ከነእትዎ ኣለና። ከምቲ ቅድም ክንቃለስ ከለና፣ ሕጂ ነግፈረግ የለን። ጸረ ሃጸይነት፣ ጸረ ጸዮንነት ንብል ነርና። እንታይ ማለትና እዩ? ኣሜሪካ እታ ቀንዲ ትገብር ዘላ፣ ምስኣ እተሓባበር ከኣ እስራኤል እያ። እስራኤል እያ ብኮማንዶስ ዓሊማ ንዓና ቁልቁል ኣፍና ትደፍኣና ዝነበረት ንሳ እኮ ዘይኮነት። ምስኣ ዘይኮነን ዝተኣሳሰር ነይሩ። ዋላ ኢሳያስ ሓሚመ ዶ ገለ ዶ እንዳበለ ዝሕከመሉ ቦታ ንሱ እዩ። ምስ ኣሜሪካ ኮይኑ ዶ ከይኮነ፣ ምስ በዓል ኣስራት ካሳ ኮይኑ ዶ ከይኮነ እቲ ኩሉ ዝገብሮ። ሕጂ እውን ንሕና ክንሓስብ ከለና ነቲ ፖለቲካ ናትና ሎካሊ ንዛረቦ ነገራት ኣሎ፣ ሪጂናሊ ንዛረቦ ነገራት ኣሎ፣ ግሎባሊ ንዛረቦ ነገራት ከኣ ኣሎ ማለት እዩ። ሎካሊ ኢሳያስን ኣብይን ክንብል ኢና። ሪጂናሊ በዓል ኢማራት ዶ በዓል ስዑዲ ዶ ገለ ክንብል ኢና። ግሎባሊ ከኣ በዓል ኣሜሪካታት ዘሎ በዓል እስራኤላት ዘሎ ከኣ ክንብል ኢና ማለት እዩ። ነዚ ተኣሳሲርና ኢና ኩሉ ግዜ ገምጋምና ንህብ። ስለዚ ብካልኩሌሽን ናይዚኣቶም ዓዲ የላን ኣብ መስርሕ ኣትዮም ኣለዉ። ብሰላሕታ ሓንቲ ክገብሩዋ ምስ ኢትዮጵያ ማለት እዩ። ኣብዚ ንሕና ሕጂ ወዲእና ጸንቂቕና ክንዛረብ ኣለና። ሕጂ ዘይኮነስ ዓዲ ቀደም እያ ተሸይጣ ብ78 70 ገለን ኢልና ምሽ ክንገልጽ ጸኒሕና። እዚ ኩሉ ካሴታት እንታይ ድዩ? ስለዚ ናይ ቀደም መስርሕ ኣብ መንጎ ብረታዊ ሓይሊ ናትና ስለ ዝበርትዖም ከግህድዎ ኣይከኣሉን። ምኽንያቱ ህዝቢ ኤርትራ ካብ ዓንቀሩ ንላዕሊ ብነጻነቱ ክስታይ ኮይኑ ኣስመራ ኣትዩ ስለ ዝኣተወ ኣብቲ እዋንቲ ከምዚ ኣሰራርሓ ክሰርሑ ኣይጥዕሞምን እዩ ነይሩ። እምበር ኣብ ካሴቶም ነይሩ፣ ከምዚ ኣነ እዚ ካሴት ኣቐሚጠ ዝጸናሕኩ ኣብ ካሴቶም ነይሩ ማለት እዩ። ሕጂ ግን ድሕሪ መስርሕ ምስ ከዱ ንሕና ምስ መሽመሽና ብስደት ምስ ቦኽቦኽና ህዝብና ሞራሉ ምስ ጠፍአ ሓይሊ ዘይብልና ምስ ኮንና ኢኮኖሚካሊ ምስ ወደቕና ኣብ ድኽነት ረማዕ ምስ በልና ሕጂ እምበኣር ክንገብሮ ንኽእል ኢና ኢሎም ዝገብርዎ ዘለዉ እዩ እምበር ኢሳያስ ንበይኑ ዝገብሮ ዘሎ ነገር ኣይኮነን። ምስቶም ናቱ ወጃህቲ ኣብ ሓደ ግጥምታተይ ኣብ ዝሓለፈ ግዜ ሲ ንኸልቢ ሲ ቾብላ ዝብሎ እንተዘይህሉ ንዝብኢ ኣይምደፈሮን ትብል ጽሑፍ ጽሒፈ ነይረ ኣብ ሓደ ግጥሚ ድያ ዋላ ኣብ ሓደ ኣርቲክል ማለት እዩ። ስለዚ ቾብላ ዝብሉ ዘለዉ እኮ እቶም ዓበይቲ መንግስታት እዮም። ስለዚ ንሕና ሕጂ ወዲእና ክንዛረብ ኣለና ከም ዝበልካ ንሱ እየ ክብል ጸኒሐ ዓንተውያ ኣነ እውን ማለት እዩ። ንሕና ተሸይጥና ኢና፣ ክንሽየጥ ከለና ግን እቶም ዝሸጡ በዓል መን ከም ምዃኖም ክንፈልጦም ኣለና ማለት እዩ። ጸላእትካ ክትፈልጥ ኣለካ ማለት እዩ። መሓዙትና ሕጂ መን እዮም? ንሕና ሕጂ ኣብ ነንሓድሕድና ሽግር ክንፈጥር ከም ዘይብልና፣ ሓድነትና ከነጠንክር ከም ዘለና፣ ዘቑቕና ክንድርብዮም ከም ዘለና ጥልዕ ጉብሽ ዝብሉ እዚኦም ክንፈልጦም ኣለና። እዚ መድረኽ ናይ ዘለናዮ መድረኽ ኣብ ደንበ ተቃውሞ ንባዕሉ መድረኽ ናይ ምንጻር እዩ። በዓል መን እዮም ነግፈረግ ድብሉ? በዓል መን እዮም ጽግዕ ጽግዕ ድብሉ? በዓል መን እዮም ደይ ሰላም እዩ፣ እንታይ እሞ ኣለዎ ደይ ሰላም እዩ እንዳበሉ ዝኸዱ ንገባራይ ምሽክናይ ዘደናግሩ? ጥሙይ ህዝቢ ደኣ እንታይ ይገብር? ናብ ዝብልዖ ኸይድ እምበር ኩላስ ደይ ናብ ዝብልዖ ተሓይላ ኣብ ዓለም። ስለዚ ንሕና ከም ተቓለስቲ ክንቀርብ እንድሕር ኮይንና ግን ንሕና ነፊና ዘድልዩን ዘየድልዩን ሓድነትና ኣጠንኪርና ካብ ሕድሕድ ኲናት ወፃኢ ብዝኾነ ኣገባብ ካብ ተመኩሮና ተማሂርና። ንሕና እኮ ሓደ ሓደ ግዜ እኮ ኣብ ግዳም ስለ ዘለና እምበር መተኳሳተርና ማለት እኮ እዩ። በዚ ዘሕለፍናዮ ዝረብሕን ዘይረብሕን ኣብ ነንሓድሕድና ንገብሮ ምቅዋማት ብብረት እውን ሓመድ ምተባበርና ነርና ማለት እዩ። ግን ፕላትፎርም ስለ ዘየለ ክንገብር ኣይከኣልና። ስለዚ ሕጂ ንሕና ውዱእ ኢና ኢሳያስ ከም ዝበልካ ቀደም መስርሕ ናይ ቀደም ይቃላዕ ጥራሕ እዩ ዘሎ ብግህዶ። ግን ንሱ ብዝገበሮ ዝውዳእ ኣይኮነን ሰውራና። ንሕና ብንገብሮ ትብዓት ሕጂ እውን ንኤርትራ ክንመልሳ ንኽእል ኢና። ሓይሊ ኣለና። ብኡ ድማ ኢና ሕጂ ንሕና ነገራትና ኣጣጢሕና መልእኽትና ካብ ጉይ መዓል ክሳድ መሓዝ ናትና እውን ሕጂ ፖለቲካሊ ገጽ እንዳሃበ ይኸይድ ኣሎ። ኢን ኣክሽን ግን ንሕና ንውድኦ ስለ ዘይኮነ ቅድመ ግንባርና ክሰምዕ ከም ዘለዎ ምግባር እዩ። ተዓንቶ ዝበልክዎ መንእሰይና ሰራዊት ናትና ስለ ዝኾነ ማለት እዩ። እዚ ንወዲ ከምዚ ክንፈልጦ ወላ እኳ እዚ ትብሎ ዘለኻ wishful thinking እዩ ዝብሎ ኣነ፣ ክቕበሎ እንተ ደኣ እንተኸኣልኩ፣ ምስ ናይ ቀደም እንተ ደኣ ኣዛሚድናዮ፣ በዓል ኣነ በዓል ንስኻ፣ ኢትዮጵያ ምስ ጨቆነትና መዕቆቢ ነይሩና፣ ሜዳ ኸድና ብረትና ዓጢቕና ኣንጻር ንቃለስ ነይርና ኢና። ኣብ ሰዓት እዚ እቲ መሬት በቶም ሰራዊት፣ እዞም ሰራዊትና ትብሎም ዘለኻ፣ በዞም ሰራዊት እዚኦም ብኹሉ ኣብ ኩሉ ቦታታት ዝርከቡ እዮም። እዞም ሰራዊት እዚኦም እቲ ዝግበር ዘሎ ኣብ ውሽጢ ኤርትራ ጠፊእዎም ኣይኮነን። ክልተ ሰለስተ ግዜ ፈተነ ተገይሩ እዩ። እቲ ሰራዊት ግን ነዚ ክስዕቦ ኣይከኣለን። ንምንታይ? ናይ ነብሲ ምፍጣው፣ ናይ ገንዘብ ምድላብ፣ ናይ ስልጣን ምሓዝ ስለ ዝኾነ ኣረኣእዮም። ክሳብ ክንዲ ምንታይ ዝኸውን እምነት ሃልዩካ እዩ ንሕና ብጽሑፍን ብሜድያን እንዳቃላሕና ነቲ ሰራዊትና ከነበግሶን ክንዕጥቆን ንኽእል ዝብል እምነት ዘለካ? ሃው፣ ብኸመይ? ጽቡቕ ሕቶ፣ ጽቡቕ ሕቶ። ስለምንታይ መስለካ? ዝኾነ ብረት ትርጉም ዘለዎ ከይመስለካ። ብረት እሞ ደርጊ እኮ ልዕሊ ኩሉ ኣፍሪቃ ተሸኪምዎ ነይሩ እዩ። ፖለቲካዊ ዕጥቂ ግን ልዕሊ እቲ ብረት ምሽካም እዩ። ፖለቲካዊ ዕጥቂ ከነዕጥቆ ኣለና ነቲ ሰራዊትና ንብል ዘብለና ዘሎ ምኽንያት ድማ ነቲ ብረት ምእንቲ ንሱ ክጥቀመሉ እዩ ማለት እዩ። ንሕና ሕጂ ከምዚ ትብሎ ዘለኻ በረኻ ወፊርና፣ ሊበሬትድ ኤርያ እንዳውፃእና ገለ ከምኡ ዓይነት ጌርካ ክውሰድ የብሉን እቲ ቃልሲ። ንሕና ዕጡቕ ሰራዊት ኣለና ናብኡ፣ ግን ፖለቲካዊ ዕጥቂ የብሉን። ክሳብ ሕጂ ከኣ እቲ ናትና ፖለቲካዊ ዕጥቂ ተበቲኹ እዩ፣ ኣብ መንእሰይ፣ ኣብ ህዝቢ ኤርትራ ክኣቱ ኣይከኣለን። እዚ ኩሉ ሕጂ ዘድልየና ዘሎ ሬድዮታት፣ ቴሌቪዥናት፣ ገለታት ናብ ዓድና ክኣቱ ዘድልየና ዘሎ ንምንታይ እዩ? ፖለቲካዊ ዕጥቂ ምንቲ ናብ ዓዲ ክኣቱ ማለት እዩ። ህዝብና ንህግደፍ ከም ዘይፈትዎ እዚ ፍለጥ። ንህግደፍ ከም ዘይፈትዎ እዚ ፍለጥ። ህግደፍ ከም ዘይፈትዎ እፈልጥ እዩ፣ ባዕሉ እውን ኢሳያስ እፈልጥ እዩ። እፈልጥ ስለ ዝኾነ ሕጂ ንዕኡ ደድሕኖ ናይ ኢትዮጵያ፣ ናይቶም ዓመፅቲ ኢትዮጵያ ብበዓል ኣሜሪካ ተላእኩ ናይ በዓል ኣብይ ሓይልታት ንሱታት እዩ ንዕኡ ደድሕኖ እምበር ሰራዊት ኤርትራ ንዕኡ ከድሕኖ ኣይኮነን። እዚ እፈልጥ እዩ ንሱ ማለት እዩ። ንሕና ግን የድልየና ኣሎ ሓያል ፖለቲካዊ ዕጥቂ። እዚ ፖለቲካዊ ዕጥቂ ናትና ናብ ውሽጢ ዓዲ ምእታው ጥራይ ዘይኮነ ኣብ ግዳማዊ ዓለም እውን ብሓደ ኣፍ ክንዛረብ ክንበቅዕ ኣለና። ብሓደ ኣፍ ክንዛረብ እንድሕር ንበቅዕ ኮይንና ብወከልትና ናይ ሓባር ጌርና ነተን ምዕራባውያን ሃገራት ነተን ክዕምፅፃና ምስ በዓል ኣብይን ኢሳያስን ኮይነን ላዕልን ታሕትን ዝብላ ዘለዋ ኣብ ኣፍ ደገአን ንሕና ድማ ትድበሃል ክንብለን ኢና። ውሑዳት ኣይኮናን፣ ውሑዳት ምሁራት የብልናን። ሊቃውንቲ ኣለውና። እንድሕር ኣስሪሕናዮም፣ እንድሕር ክሰርሑ ኮይኖም፣ እንድሕር ትብዓት ሂብናዮም፣ ገሊኦም ተስፋ ዝቆረፁ ክኾኑ ይኽእሉ እዮም። ግን ንምሁር እውን ዋላ ዓብ ይኹን ምሁር ይኹን ምትብባዕ የድልዮ እዩ ማለት እዩ። ምልዕዓል የድልዮ እዩ። እንድሕር ኣጆኻ ኢልካዮ ጥራሕ ኢኻ እቲ ንስኻ ትልእኮ ክገብር ዝኽእል። እቲ ህዝብና ተበዲልዎ ዘሎ ሽግር ናብ ኩለን ማሕበራት ናይ ዓለም፣ ናብ ኩለን ዓበይቲ ሬድዮታት ናይ ዓለም፣ ናብ ኩለን መንግስታት ናይ ዓለም ከብፅሕ ክበቅዕ ኣለዎ። ብሓደ ዝተወሰነ ኩላህና ንኣምኖ ቁፅሪ፣ ምሽ በሻሓት ብ20፣ 30፣ 40 ውድባት እሞ እንታይ ከም ዝበላ ዋላ ደይንፈልጠን። ሕጂ እኮ ኣበይ ኣሎ ክስቶ ተኢሎምኻ፣ ከምዚኣ ኣላ ውድብ ተኢሎምኻ በዓል መን ዘለውዋ እዮም ኢኻ ትብል ምእንቲ ክትፈልጣ እምበር ኣይትፈልጣን ኢኻ ነታ ውድብ ከማን። መዓት ዲሞክራሲያዊ ምንቅስቃስ ክስቶ ገለ መታት ገለ ገለ ከምዚ መሊኡ ይፀንሓካ። ሕጂ ኣየነይተን እዚኣ በዓል ክስቶ ዘለውዋ ድያ ገለ ኢልካ ኢኻ ትፈልጥ። ካብዚ ክንወፅእ ኣለና። ካብዚ ወፂእና ሕጂ ንኩላህና ዝውክለና ግንባር ምስ ፈጠርና፣ እዚ ግንባር እዚ፣ እዚ ገሊፀዮ ቅድሚ ሕጂ እውን ኣብ ጁላይ ናይ መድረኻዊ ገምገም ኣብ ሕድሪ ጀጋኑና ኹን ዋላ ኣብ ኣሰና ኹን፣ ንዓና ካብ ሓሙሽተ ሽዱሽተ ንላዕሊ ሊቃውንቲ ኣየድልዩናን እዮም። ነዚኦም ክንፈጥር እንድሕር ክኢልና፣ ነዚ ንክንገብር ኢና እቲ ዓቕምና ክውህደል ዘለዎ ግዳማዊ ዓለም ማለት እዩ። እዚኣቶም ሕጂ እዮም ዝማጎቱልና ፖለቲካሊ ኣብ ዓለም። ንሕና እኮ ኣለና ድብሉ፣ ንሕና ኣለና ክንብል እንድሕር በቂዕና፣ እቲ ናትና ድምፂ ድማ ንውሽጢ እንድሕር ኣትዩ፣ ንዕኦም የተባብዖም፣ ክንዲ ዝሃድሙ፣ ክንዲ ስቕ ኢሎም ዝእሰሩ፣ ኣይንእሰርን ኢና፣ ክንኣስር ኢና ብሉ ማለት እዩ። ስማዕ እስከ፣ ካብ ሕጂ ንዮ እኮ ንሕና እኮ ናተይ፣ ከም ናተይ ኣረኣእያ፣ ኣነ ንኢሳያስ ሕጂ ንዓ ከም ዝግበረለይ እዚ ስራሕ ኣለይ፣ ንዓ ምሳይ ተማጎት፣ ንዓ ምሳይ ሰብኣይ ተኾንካ ከም ዝግበር ኣይብሎን። እዋ፣ ነቲ ድዓጽደኒ፣ ነቲ ድኣስረኒ ኣይብሎን። እኹል ተኣሲርና ኢና፣ እኹል ተሃሪምና ኢና፣ ኣለና ናብኡ ማለት እዩ። ሕጂ ንሕና ክንኣስረሉ ንኽእል መስርሕ፣ ምሽ ክንእሰረሉ፣ ክንኣስረሉ ንኽእል መስርሕ ናብኡ ክንኣቱ ኣለና፣ ክንሰጋገር ኣለና። ወዲ ዓሊ ከይዱ፣ ካልኦት G15 ከይዶም፣ በዓል ወዲ ዓሊ ከይዶም፣ በዓል ኣቦኻ ሙሳ ከይዶም፣ በዓል ብርሃነ በርሀ ትማል ከይዶም፣ ኖ ሞር ሕጂ ክንብል ክንበቅዕ ኣለና። ኣናዘር ሲስተም ክመጽእ ኣለዎ፣ ንሕና ንኣስረሉ። እዚ ኸ እንታይ ማለት እዩ? ክመጽእ እንድሕር ኮይኑ ክቕበጽ ኣለዎ እቲ ስርዓት። ብሰጋእ መጋእ ኣይኮንካን ክትመዝኖ ዘለካ። እዚ ስርዓት እዚ ዘይቅየር ከም ምዃኑ፣ ዲክታቶርያዊ ስርዓት ዘይምሕር ከም ምዃኑ፣ መተካእታ ኸኣ ዲሞክራሲያዊ ስርዓት ከም ምዃኑ እንድሕር ትኣምን ኮንካ፣ ነዘን ክልተ ግርጭት እዚአን ካብዚአን ንየማን ንጸጋም ክትብል የብልካን። ካልእ ኢሹስ ኣብ መንጎ ጓል ዘረባ ከተምጽእ የብልካን። እቲ ኣባት ነገር ክንፈልጥ ኣለና ዘበለኒ ኣብ ዝሓለፈ ኣርቲክል እንታይ እዩ? ቀንዲ ነገር፣ ኣባት ነገር እቲ ቀንዲ ነገር እዩ። የማን ጸጋም ኣይትበል፣ ካልእ ዘረባ ኣይተምጽእ ማለት እዩ። እዚ ከምዚ ክንገብር እንድሕር ክኢልና፣ ነቲ ፖለቲካል ሲትዌሽን ናይ ግዳማዊ ዓለም ክንቅይሮ እንድሕር ክኢልና፣ እንድሕር ጾሚቑናዮ፣ ካብ 40፣ 50፣ 60 ናብ ሓሙሽተ ሽዱሽተ፣ ዋላ ክሳብ ንሳቶም ሽዑ ኣብ ነፍሲ ወከፍ ሃገር ወኪላቶም እንዳገበርና፣ ተለዓል ጎበዝ ብሓባር ይኸውን። ፖለቲካሊ ኣብቲ ግዳም ዘሎ ፖለቲካሊ ከዓ ንሕና ንወስዶ። ኦኬ፣ እዚ ትብሎ ዘለኻ ደሓን ክቕበለካ እየ። ንኢሳያስ ካብ ሕጂ ንንየው እዚ ግበረለይ ኢልካ ኣብ ምምይያጥ ወይ ኣብ ምልምማን ዘእቱ ኣይኮነን። ከልግስ ኣለዎ፣ ኣልጊሱ ከዓ ብሕጊ ኣብ ስርዓት ክቐርብ ኣለዎ ዝብል ኣረኣእያ እዩ። ይኹን እምበር እቶም ክኣስርዎ ዝኽእሉ ዝነበሩ ኣብ ኢዶም እንከሎ ዘሕለፍዎ እቶም G13 G15 ዝበሃሉ እዮም። እዚኣቶም እንታይ ኣሲርዎም? ስለምንታይ ከሳቶም ክኣስርዎ ክእሉ ከለዉ ስቕ ኢሎም ረኣይዎ? ሓደ መመረቓ ክበካ መስፍን ሓጎስ ኣብ ዝነበረሉ ግዜ ሓላፊ ናይ ሰራዊት ንኢሳያስ ቃኘው ብእግሩ ከም ዝመጽእ ገይርዎ እዩ። ኣብታ ግዜ እቲኣ ሽዑ እቲ ዝተዘርበ ዘረባ ኩላና ንፈልጦ ኢና፣ ግን ንሳቶም ክኣስርዎ ኣይከኣሉን፣ ገዲፎሞ። ብድሕሪኡ በብሓደ እንዳነጸለ ንኩሎም ክኣስሮም ጀሚሩ። ተመሊሶም G15 ከዓ እዚ ኩሉ ነገር ናይ ኢሳያስ ዘይፈልጥ ሰብ የለን። ምስኡ ተቓሊሶም እዮም፣ የዕሩኽቱ እዮም፣ ገሊኦም መጻወቲ ኩዕሾ እዮም፣ መባልዕቱ ዝነበሩ እዮም። እዞም ሰባት እዚኦም እዚ ኩሉ እንዳፈለጠ ተመሊሶም G15 ኢሎም ወረቐት ሒዞም ክኸድዎ፣ ናቱ ጠባይ ጠፊእዎም ማለት ድዩ? ንሱ ሕራይ ኢሉ ክሰምዖም ዝብል ኣረኣእያ ገይሮም ነይሮም ማለት ድዩ? ብሓጺሩ ንሳቶም ክኣስርዎ ዝኽእሉ ዝነበሩ ግዜ ስለ ዝነበረ፣ እቲ ግዜ ኣምሊጡ ስለምንታይ? ኦኬ፣ ጉድ። ጽቡቕ ሕቶ። ብጣዕሚ ጽቡቕ ሕቶ። ሕጂ ንሕና፣ ኦፍ ኮርስ፣ ንኽቃለስ ኢሉ ንዲሞክራሲያዊ ስርዓት ከምጽእ ኢሉ ዝተቓለሰ፣ ኩሉ ግዜ ምስኡ ጠጠው ንብል ማለት እዩ። ምስ G15 ድዩ፣ ምስ G13 ድዩ፣ ኩሉ ግዜ ንዲሞክራሲያዊ ስርዓት ኣብ ኤርትራ ክትከል ዝተቃለሰ ዘበለ ኩሉ እዚ ኣብ ናትና ቻነል ዘሎ ናትና መሓዛና ስለ ዝኾነ ደው ኢና ንብል ማለት እዩ። ግን ንብጾትካ ደው ትብለሎም ሕፅረታቶም ክትጠቅስ የብልካን ማለት ኣይኮነን። ነዛ ተምፅኣ ዘለኻ ሕቶ G15 ሽግሮም እንታይ እዩ ነይሩ ማለት እዩ? They had only plan A። ፕላን ኤ ጥራሕ እዩ ነይርዎ። ፕላን ኤ ድማ እንታይ እያ? ሕጊ ንግበር፣ ኮንስቲቱሽን ንግበር ትብል እያ ማለት እዩ። እታ ፕላን ቢ ግን እንታይ እያ? ምናልባት ይብሉ ቦታትና ቅድሚ ሕጂ እውን ጽሒፈዮ ጽሑፈይ፣ ምናልባት መፍለስ ኣብኦም ከይድይብ ይብሉ ቦታትና ምሳር ተማላእ መፍለስ ኣብኦም ኣይድይብን እዩ። ምናልባት ግን እንታይ ይፍለጥ? ምሳር ሒዝካ ተጸኒሕካ ነታ ገረብ ትቆርጻ እሞ ንዑ ተብሎ ማለት እዩ። ሕጂ እንታይ ማለት እዩ? ብኻልእ ኣዘራርባ ኩሉ ግዜ ስጥንቁቕ ኮንካ ኸይድ፣ ዝመጻካ ኣይፍለጥን እዩ፣ ዓጢቕካ ጽናሕ ማለት እዩ። ሕጂ ንሳቶም እምቢ ምስ በሎም ንሱ ኮፍ ኢሉ እኮ ብገዝኡ ንሕና እሞ ስቕ መሪጽና ኣለና እኮ ኢሉ ይብሎም ነይሩ። ስቕ ኣይመረጸን፣ ይፍሕሰሎም እዩ ነይሩ። ብበዓል ገይሩ ከም ዝኣስሮም፣ ከመይ ገይሩ ከም ዝኣስሮም፣ ሰዓት ክንደይ ከም ዝኣስሮም፣ ካብ ገዝኦም ገሊኦም ክወፁ ከለዉ፣ ካብ ገሊኦም ክኸዱ ከለዉ፣ በበይኖም ከለዉ ምዝሕቕ፣ ምዝሕቕ፣ ምዝሕቕ ኣቢልዎም። ፕላን ቢ ነበሮም። ወላ ጽባሕ ንግሆ እኮ ተፈቲሖምልና ምስ መፁ እኮ፣ እዚ ኢሹ እዚ እኮ፣ ከም ንዓና መህብተሚ እንታይ እቲ ሽግርና ነይሩና ከነምፅኦ ከለና ፕላን ቢ ስለ ዘይነበረና። ስለዚ ሕጂ እውን ክንቃለስ ከለና ኣንተ ወይሲ እንታይ ኢለ ነይረ? ንጠንቀቕ። ሕጂ እውን ዘበላሽውና ክህልዉ ስለ ዝኽእሉ ክንጥንቀቕ ኣለና። ሕጂ እውን ንሕና ንኢሳያስ ክንልምኖ የብልናን ዘብለና ዘሎ ምኽንያት ንሱ እዩ። ስርዓት ዳ እንታይ ክተኽለልና እሱ ዴሞክራሲያዊ ስርዓት? ዴሞክራሲያዊ ዳ ኣበይ ከምፃልና እሱ? ድሕሪ 40 ዓመት ትኸፍሉ ነጊሩና። ካብዚ ንላዕሊ እሞ እንታይ ክነግረና እዩ? ካብዚ ሕጂ ዝገበሮ ንላዕሊ ሲ እንታይ ክነግረና? ስለዚ ንሕና እቲ ድግበር ክንገብር ድልዋት ክንከውን ኣለና። እቲ ድግበር ክንገብር ድልዋት ክንከውን ኣለና እምበሪ መዛተይትና ኮይኑስ ንዓ ምሳይ ተዛረብ፣ ንዓ ከም ዝግበር ክንብሎ ካብ ሕጂ ንንዮ ኢናፍ ኢዝ ኢናፍ ክንብል ክንበቅዕ ኣሎና ማለት እዩ። ስለዚ እቲ ሕጂ ንገብሮ፣ ምስ ኢሳያስ፣ ስርዓት ኢሳያስ ገለ ካልእ ትፅቢታት ምናልባትነት ናይ ደሓን ክመፅእ እዩ ዝብል ሕውስዋስ ዘለዎ ነገር ክኸውን የብሉ። ቆራፅ መንገዲ ክኸውን ኣሎ። ኣብ ግዳም ዘለና እውን ንቐል ዓለም ኣይኮንናን። እንታይ እሞ ኣለዎ ኢዶ፣ እንታይ ብሰላም ኢዶ፣ ሓደ መዓልቲ እኮ ከምዚ ኢሉ ተዛሪብና ነይሩ ኢዶ፣ ከምዚ ተገበርካ ሓይሽ ሕጂ ዶ፣ እዚታት ኩሎም እዚኦም ገፈጥ መፈጥ ክጠፍኡ ኣለዎ። ቀጥ ኢልካ ትቃለስ ተኾንካ ትቃለስ። ብኡ እየ እንተ ደኣ ንስኻ፣ ኣሕዋትና እዮም ዶ ተጋሩ፣ ኢትዮጵያ ኣሕዋትና እዮም ዶ፣ እንታይ ገይሮምና፣ ሓድነት ሓይሽ ዶ፣ ሰላም እንዲ ዶ፣ ገለ ዶ፣ ገለ ዶ ኣይኮነን። ኣይ ኣሕዋትና እንድበለ ሰብ ኣሎ ድዩ? ንኢትዮጵያ ዝጸልእ፣ ንህዝቢ ኢትዮጵያ ዝጸልእ ሰብ ኣሎና ድዩ? ንሕና ከም ዲሞክራሲያውያን መጠን ንትግራይ ዝጸልእ ኣለና ድዩ? ሃገርነት ናይ ኣፍሪቃ ብወለዶ ኣይኮነን፣ በቲ ተቐሪጽዎ ዘሎ እዩ። ስለዚ ንሕና ብዛዕባ ኤርትራ፣ ብዛዕባ ሃገርና ንዛረብ ስለ ዘለና፣ እዚ ሃገርና ምፍታውና ምስ ሓረግ ናይ ወለዶ ናትና ዘባእሰና ምኽንያት የብሉን። መራጎዲ እዩ ንሱ የራጉደልና። ምስ ሱዳን ኣለና፣ ምስ የመን ኣለና፣ ምስ ገለ ወዘተረፈ ኣለና ማለት እዩ። እሱ ይኮነ እቲ ኢሹ ናትና፣ ብዛዕባ ሃገር እዩ። ካልእ እዚኣቶም ድማ ክንሪኦም ከለና፣ በዓል ኢሳያስ ክንመዝኖም ከለና፣ ተስፋ ዘቑርፁ፣ ደይጠቐሙ፣ ዝወድቁ ወደቕቲ ከም ምዃኖም ኣነ ዝነግረካ፣ ትምኒት ኣይኮንኩን፣ ጸሎት ኣይኮንኩን ዝገብር ዘለኹ። ገምጋም ንዓኣቶም፣ they are not statesmen። ኢሳያስ ብፍላይ ስቴትስማን ኣይኮነን። ብውድባዊ መራርሓ እዩ ዝኸይድ ዘሎ ሕጂ እውን። ብሃገር መሪሕነት ስቴትስማን ማለት እዩ፣ ተረዲኻ እንትኸውን። ስቴትስማን ኮይኑ ይኮነን ዝኸይድ ዘሎ። ብውድብ ንውድብ እዩ ዝራኸብ ዘሎ። እንድሕር ንስኻ ኣብ ትግራይ ዘሎ ውድብ፣ ትግራይ፣ ኢትዮጵያዊ ትግራይ፣ ናብ ትግራይ ዘሎ ውድብ ኣንጻር እቲ ውድብ ኣብኡ ዘሎ፣ ወያኔ ዝበሃል ዋላ ገለ ዝበሃል ኮንካስ ምስ ካልእ ውድብ ናይ ኣብይ ዝፈትዎ ውድብ ዋላ ዝመርሖ ውድብ እንድሕር ኮይኑ ዝምድናኻ ናትካ ኣገባብ ኣሰራርሓ ናይ ፖለቲካ ናይ በረኻ ኣሰራርሓ እዩ። ልክዕ ከምቲ ዝሓለፍናዮ መድረኽ ውድባዊ ዝምድና እዩ ዝገብር ዘሎ እምበር ሃገራዊ ዝምድና ኣይኮነን ዝገብር ዘሎ ማለት እዩ። እዚ ድማ ናብ ኢትዮጵያ ሰላም ክህብ ዝኽእል ነገር ከም ዘይኮነ ድሮ የንጸባርቕ ኣሎ። ዩሮፒያን ዩኒየን ዋላ ኤግዛምፕል እንድሕር ወሲድና፣ it is not ናይ ሃገራት ሓድነት ኣይኮነን ዩሮፒያን ዩኒየን። It is not national unity፣ ናይ ኔሽንስ ዩኒቲ ኣይኮነን። It is trade unity, trade relationship። ስለዚ ንሕና ምስ ኢትዮጵያ ክህልወና ዝኽእል ናይ ንግዲ ርኽክብ እዩ እምበር ናይ ሃገር ሓድነት ኣይኮነን። ኣፍሪካን ዩኒየን ንባዕሉ ናይ ንግዲ ርኽክብ እዩ ኣብዚ ዘለዎ መድረኽ እምበር ናይ ሃገራት ሓድነት ኣይኮነን። ግርም። እቲ ሕልሚ ናይ እንታይ ዝበሃል፣ ፓን ኣፍሪካኒዝም በዓል ዶክተር በረኸት ዝዛረብዎ ናይ በዓል ኳሚ ንክሩማ፣ ዶክተር ኳሚ ንክሩማ ኢንጂነሪንግ ወይ ፍልስፍና ዝነበረ፣ ድሕሪ 1000 ዓመት እውን ክመጽእ ይኽእል ይኸውን። ስለምንታይ እዩ ዝድንጉ? ምኽንያቱ ንሱ ዝስራሕ ናይ ኣፍሪካ ሓድነት ክመጽእ ናይ ብሓቂ እንድሕር ኮንካ፣ ከም ሃገር ጠጠው ከተብላ ኣብ ሓድነት ከተምጽኦ እንድሕር ኮንካ፣ መጀመርያ እተን ሃገራት ዘለዋ ሓድነት ናተን ከረጋግጻ ኣለወን። እዚ ስለ ዘይገበራ እየን ፈጋዕጋዕጋዕ ዝብል ዘሎ፣ ኣፍሪካን ዩኒየን ወላ ሓንቲ ክገብር ዘይከኣለ። ክንደይ ድዩ ገይሩ? ካብቲ ነጻ ወጺኽን ዝበሃላ ባንዴራ ዘውለብልባ ጀሚረን እኮ እየን። ግን ወላ ሓንቲ ትርጉም የብሉ። እዚ እዩ። 54 ይመስለኒ፣ 56፣ 1956 ንመጀመርያ ግዜ ባንዴራ ጸላም ኣፍሪቃ ሃገር ነጻነት ዝረኸበት፣ ጋና እያ። ክዋመ ንክሩማ ካብ ኣልዓልካ he was a visionary። ኣብ ሰዓት ከዓ ኩለን ተን ሃገራት ብብረት ነጻነተን ዘውፅኣ ነይረን እየን። እታ ፓን ኣፍሪካኒዝም ሸዓ ንዕኡ እንተዘይዕንቅፍዎ ነይሮም፣ ኣፍሪካ ኣብ ሰዓት እዚ ኣብዚ ሕጂ ዘላቶ ኩነታት ኣይምወደቐትን ነይራ። እዚ ከዓ እዚ ዓንድዮ ትገልጾ ዝጸናሕካ ስርሒት ናይተን ዓበይቲ ሃገራት በዓል ኣሜሪካ ኮይነን በዓል እንግሊዝ ኮይነን በዓል ራሽያ ኮይነን፣ ጥቕመን ስለ ዝጎድለን፣ ምሳሌ እንተ ደኣ ኣብ ኮንጎ ኮይንካ ነቲ መጀመርያ ብሕጊ ዝተመርጸ ጠቕላይ ሚኒስትር ሉሙምባ፣ ፓትሪስ ሉሙምባ ቀቲሎሞ እዮም። ደቂ ዓዲ ይኮኑ ቀቲሎሞ፣ እቶም ደቂ ወጻኢ እዮም ቀቲሎሞ፣ በዓል ቤልጅም፣ በዓል ፈረንሳ ኮይኖም። ምኽንያቱ ናብኡ ዘሎ ሃብቲ ንሱ ተደኣትዩ ነቲ ናብኡ ዘሎ ሃብቲ ናብ ህዝቡ ጥቕሚ ከውዕሎ ከም ዝኽእል ስለ ዝኣምና። እቶም ካልኦት እውን ንክሩማ ዘልገስዎ እውን በዚ ከምዚ ዓይነት ምኽንያቱ። እዚ ኣብ ቦትኡ ገዲፍና እንዳኸድና ከለና ስጋዕ ሕጂ ኣፍሪካ ኣብ ዝበጽሓቶ ነገር የላን። 56 ሃገራት በጺሐን። ካብዘን 56 ሃገራት ከዓ ካብ ክልተ ወይ ሰለስተ ንላዕሊ ብሕጊ ዲሞክራሲያዊ ምርጫ ገይረን ዘካየዳ ሃገራት የለዋን። ኩለን ኣብ ሽንክልል እየን ዘለዋ። ይኹን እምበር ንሕና ዝኸፍአ መንገዲ ኣሎ። እተን ካልኦት ከም ዘሸንኩልል ክብላ ከለዋ ናታተን ሕንጻጽ መሬተን ካብ ናብ ዝብል እፈልጣ እየን። ኣብ ኤርትራ ንሕን እኮ ንሕና ኣነ ንስኻቶም ካልኦት፣ ኣቦታትና ነቲ መሬት ንሕና ካበይ ናበይ ኢልና ንፍለጦ፣ ነቲ ኣቦታትና ዝተቓለስሉ መረብ ምላሽ ኢሎም፣ ንትግራዎት ዓዶም ዝመልስሎም ነበሩ። በዓል ባርባ ዝበሃል ዝነበረ፣ ጣልያን እንግሊዛዊ ወታደር እኮ ሰኪሑ እዩ። ሎሚ ካብ ትግራይ ሰገሩ መካይን ጽዒኑ ኣብ ዶብ ሰዶም ካብ ከይተመልሱ ከሎ ቀዲሞም ምኾኑ ኣብኡ ጸንሑ። ሕጂ ምንም እኳ ንሕና ቦርደርና ንፍለጥ፣ ጣልያን እውን ነቲ ኣቦታትና ዝፈልጥዎ መሬት ስእሊ የቕርቦ ደኣ እምበር ዝመልኣሉን ዝጉደለሉን ነገር የለን። ነዛ ነገር እዚኣ ግን ሕጂ ፕሬዚደንት ኢሳያስ ነቲ 30 ዓመት ሙሉእ ህዝቢ ኤርትራ ነታ ቦርደር እቲኣ ነጻ ንምውጻእ እዩ ተቓሊሱ። መሬቱን ሕንጻጹን ንምፍላጥ እዩ ህዝቢ ኤርትራ ተቓሊሱ። ጽምኢ ናይ ቅትለት፣ ጽምኢ ናይ ሃይለ ስላሴ ከልግሰልና፣ ጽምኢ ናይ ክሱ ከልግሰልና ኣይኮነን ኣቃሊሱና። ንሕና ናህና መንነት ምስ ናህና መሬት ኣተሓሒዝና ካብ ክሳብ ክልልና ንምፍላጥ እዩ ነይሩ እቲ ናትና ቃልሲ። ነዚ ዘሎ ስርዓት ሕጂ ነዚ ጉዳይ እዚ ጥሒሱ ሓሊፉ ነጻ ኣምጽኤ እንዳበለ ከሎ ናቱ ዶብ ከይሓንጸጸ ንኢትዮጵያ ናቱ ሰራዊት ተሰኪሙ ኣትዩ ንመለስ ኣብ ስልጣን ኮፍ ከም ዝብል ገይርዎ። ሕጂ ኸዓ ተመሊሱ ዓለም ዝፈረደቶ ንኣቢ ዲኻ ትብል ዘለኻ? ኖ፣ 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 ኢሳያስ። እሞ ንኣቢስ ኮፍ ኣቢልዎ ዲኻ ትብል ዘለኻ? ንመለስ እምበር፣ እንታይ ንኣቢ ዳበይ ረኺቦ ሽዑ ንኣቢ? ንወያነ ከእትዎ እንከለዉ እኮ ናህና፣ ከቢድ ብረት ተጋደልቲ ናይ ሻዕብያ ተሰኪሞም እዮም ኣትዮም ንመለስ። እወ፣ እወ። ን2 ዓመት ድዩ ገለ ናብቲ ቦታ ጸኒሖም እዮም። እዚ ሕጂ ዘካትዕ ዘሎ ወደብ ንሳቶም ዋላ እኳ ተሰኪሞሞ ንመለስ ኣብ ሕቖም ተሰኪሞሞ ናብኡ ኮፍ በሉ ደኣ እምበረ፣ እቱ ክብሉ ከለዉ እቲ ናህና ሕንጻጽ ናይ ዶብ እዚኣ ናህና፣ እዚኣ ናትኩም፣ ሕጂ ኸዓ ሓርነትኩም ክትረኽቡ ንሕግዘኩም። እዚኣ ጽብቕቲ ዘረባ ኣይገበሩን፣ ብፍላጥ ከኣ እዩ ዘይተገብረ። ነዚ ከይገበረ ከይዱ፣ ሕጂ ድሕሪ ነዊሕ ዓመታት ህዝቢ ኤርትራ ህይወቱ ዘሕለፈሉ፣ ዶቡ ከኽብር፣ ሃገሩ ከኽብር ዝተሰውኣሉ፣ ከም ድላዩ ይኸፍቶን ይዓጽዎን ኣሎ። ዝሓለፈ ግዜ ዶብ ከፊትዎ ተባሂሉ እቲ ህዝቢ ሆሆ ክብል ጀሚሩ። ድሕሪ ሓደ ወርሒ ዓጽይዎ፣ ጽባሕ ከኣ ከፍቶ ኸውን። ብጎንደር ከይዱ፣ መንገዲ ከኣ መሊሱ ሓደ ሓድሽ ነገር ከፊቱ። እቲ ተግባራቱ እንተ ደኣ ርኢኻዮ ኩሉ ሕጂ ነቲ ዶብ ናይ ኤርትራ ምስተን ናይ ኣፍሪቃ ዝተሓዝልካ ዘለኹ ወሳተን መሬተን ዝፈልጣ እየን፣ ቦትአን ዝፈልጣ እየን። ንዓና ግን ሕጂ ነቲ መሬት ናይ ኤርትራ ከምዘየሎ፣ ነቲ ሕንጻጽ ናይ ኤርትራ ከምዘየሎ ገይሩ እዩ ዝቃለስ ዘሎ። ነዚ ብኸመይ ኢና ንምክቶ? ኦኬ፣ ጽቡቕ፣ ጽቡቕ ሕቶ። ቨሪ ጉድ። ናብኣ ቅድሚ ምምጻእ ግን እታ ናይ ኒክሮማ ዝጠቐስካያ ንዓ ክማልኣ እየ። ኦኬ። ኒክሮማ ራእይ እዩ ኣቐሚጡ፣ ፍልስፍና እዩ ኣቐሚጡ ማለት እዩ። ፍልስፍና መብዛሕትኡ ብዛዕባ ናይቲ ዝመጽእ ግዜ እዩ፣ ፖለቲካሊ ክንሪኦ ከለና ማለት እዩ። ሕጂ ንሱ ከምኡ ክብል ከሎ ከም ፍልስፍና ክትወስዶ ትኽእል ኢኻ። ከም ተግባር ከ ክትሪኦ ኣለካ ማለት እዩ። ከም ተግባር ክትሪኦ እንድሕር ኣለኻ፣ ሃገራት ኣፍሪቃ ክሓልፈኦ ዘለወን መስርሕ ኣሎ። ምኽንያቱ ሓድነት ነጸብራቕ ናይ ቁጠባዊ ምዕባለ እዩ እምበር፣ ፖለቲካዊ ሓድነት ነጸብራቕ ናይ ቁጠባዊ ምዕባለ እዩ እምበር፣ ስለ ዝተፈላሰፍካ ኣይኮነን ዝመጽእ። ከምዚ ሶሻሊዝም፣ ኮሙኒዝም፣ ገለመለ ገለ ንብሎ ዘለና ዳሕራይ ኣብ ፊት ደይገብር ሕብረተሰብ እንድሕር ኣምጺእና ኣይሰርሕን፣ የዋድኣካ ጥራይ ማለት እዩ። ስለዚ ሃገራት ኣፍሪቃ ድማ ብፍልስፍና ናይ ንክሩማ ከም ፍልስፍና ከተቐምጦ ትኽእል ኢኻ። ኣፍሪቃ ሓድነት እንድሕር ኮይና ሓያል ትኸውን። እወ፣ ኤርትራ ከማን እኮ ሓንቲ ሃገር ከማን እኮ እንድሕር ሓድነት ገይራ እንድሕር ሰሚራ እኮ ሓያል እያ ትኸውን። ስለዚ ውጽኢት ናይቲ ቁጠባዊ ምዕባለ ኣብ ኣፍሪቃ ዘንጸባርቖ እዩ እቲ ሓድነት። ፖለቲካዊ ሓድነት ንሱ ዘንጸባርቖ እዩ። ስለዚ እቲ ሲምፕሊ ከም ፊሎዞፊ ትወስዶ እምበር ኣነ ናይ ንክሩማ እየ ዝኽተሎ ኢልካ ኣብኡ ኣይትነብርን ኢኻ። ሃገራዊ ጉዳይካ ኢኻ ትሰርሕ። ሃገራት ኣፍሪቃ ሃገረን ሓያላት ምስ ገበር ትርእየን ዘለኻ፣ እተን ሽዑ ዝነበራ ሃገራት ኩለን ረኣየን እንዶ ባዕልኻ ክትገልጸን ጸኒሕካ እኮ። በዓል ኬንያ እኮ እየን። ኣብ ምንታይ ኩነታት ይርከባ ኣለዋ? በዓል ጆሞ ኬንያታ እኮ እዮም ነይሮም ሽዑ። በዓል ሴዳር ሴንጎር እኮ እዮም ነይሮም። ኣብ ምንታይ ኩነታት ይርከባ ኣለዋ ንሳተን? ክሳብ ሕጂ እኮ ጥራይ መዓኮሮም እዮም ዝኸዱ ዘለዉ እኮ። ትርእዮም ዘለኻ እቶም ሆ ሆ ኢሎም ነዊሕ በትሪ ሒዞም ዝኸዱ ዘለዉ ወላ ሓንቲ ነገር ዘይብሎም መሳኪን። እዚ ትማል ትማል ዝተገብረ በዓል ኬንያ ትዝክሮ ዘለኻ? ሶማልያ እኮ እዮም። ቀደም እኮ እዮም ተዓዲሎም። ኣብ ምንታይ ይርከቡ ኣለዉ? ትርእዮ ዘለኻ? ሕጂ ነዚ ከይወዳእካስ፣ ነዚ ቁጠባዊ ሰደድ እዚ ከይቀየርካ፣ ነቲ ፖለቲካዊ ንቕሓት ከየምጻእካ፣ ነቲ ኣፍሪቃዊ ሓድነት ከተምጽኦ ኣይትኽእልን ኢኻ። እቲ ፊሎዞፊ ግን ጽቡቕ እዩ ከተቐምጦ ማለት እዩ። ከም ሮድ ማፕ ተቐምጦ እሞ መዓስ ኢኻ ትበጽሖ ግን ክትፈልጥ ኣለካ። ብመስርሕ ኢኻ ትበጽሖ። እዚ ሓደ እዩ። ካልእ ዝኾነ ፍልስፍና ሕጂ ኣብ ኤርትራ እውን ከነምጽእ እንድሕር ኮይንና፣ ልክዕ እቲ ነምጽኦ ሓሳባት መዓስ ብምንታይ ይጅመር፣ መዓስ ኢኸ ክመጽእ ዝኽእል፣ እንታይ ረቋሒታት ምስ ተማልኡ እዮም ክመጹ ዝኽእሉ ኢልና ኢና ነብል። ምእንትኡ ኢና እምበኣር ሕጂ ንሕና ኣብ ሃገርና ኩሉ ነገር ተሓሪሙና ኣሎ። ቤት ትምህርቲ የብልና፣ ዩኒቨርሲቲ የብልና፣ ገለመለ የብልና፣ ቋንቋና፣ ገሌና፣ ባህልና ተረሚቑ ንድሕሪት እንደገና ተመሊሱ ዘብለና ዘሎ። ቤት ሕክምና ክንከፍት ኣለና፣ ቤት ትምህርትታት ክንከፍት ኣለና፣ ዩኒቨርሲቲታት ክንገብር ኣለና ዘብለና ዘሎ እቲ ሶሻል ኮንሽስነስ ናትና ክመጽእ እሞ ሃገራዊ ትሕዝትኡ ክምዕብል፣ ሃገራዊ ንቕሓት ክህሉ፣ ሽዑ እቲ ኤትኒሲቲ እንዳጠፍአ እንዳጠፍአ፣ ናይ ኤትኒክ ኣተሓሳስባ ማለት እየ፣ እንዳጠፍአ፣ እቲ ኣነ ክስተ ኣነ ክስተ እንዳልካ ትጓጃጀሎ ስእልካ እንዳጠፍአ እንዳጠፍአ ይኸይድ እሞ ኣብ ሃገራዊ ስጥመት ይበጽሕ ማለት እዩ። እዚ እቲ ሃገራዊ ንቕሓት ከነዕቅቦ ዘለና። ኢን ኣፍሪካ ናው፣ ከምኡ ድማ ካልኦት ስሉስ ዓለማት እንድሕር ርኢናዮ ኮይንና፣ እቲ ሃገራዊ ንቕሓት ታሕቲ ስለ ዘሎ፣ እሱ እዩ እዚ ናይ ኩሉ ናይ በዓል ታይላንድ፣ ናይ በዓል መን ኢኻ ትብሎም፣ መዓት ኣሽሓት ዝጠፍኡ ንሪኦ ዘለና። ስለምንታይ እዩ? ብዛዕባ ሃገር ኣይኮን። ዋላ ናይ በዓል እንታይ እዮም ዝበሃሉ ሰንትራል ኣፍሪካ ዝነበረ፣ ሩዋንዳታት ዝነበረ እንታይ ድዩ ኮይኑ? ሕጂ ንሱ ከየመዓራረኻ ናብ ሓደ ሃገራዊ ንቕሓት ከየምጻእኻሲ ነቲ ፍልስፍና ናይ ንክሩማ ክትትርጉሞ ትኽእል ዶ? እዚ ዘይከኣል፣ ዘይከኣል ምዃኑ ኸኣ ብግህዶ ንሪኦ ኣለና ማለት እዩ። ስለዚ እቲ ብግህዶ ንሪኦ ስለምንታይ ከም ምዃኑ፣ እቲ ፍልስፍና ከኣኒ ንመዓስ ዝረጋገጽ ከም ምዃኑ እናመዛዘንና ክንወስዶ ይግባእ። ካልእ ግን ኣብዛ ዘረባኻ ንክሩማ ዕድል ኣይሃብዎን። ወላ ዕድል ተሃብዎ ሲ፣ ሓድነት ኣፍሪቃ ከምጽእ ኣይክእልን እኮ እየ ዝብለካ ዘለኹ። ትርድኣኒ እንድሕር ኣሊኻ፣ ዋላ ዕድል እወሃቦ ስልጣን፣ እስኻ ኢኻ በቃ ሊቅ ኢኻ ዋላ ይበልዎ፣ እቲ ቁጠባዊ ሰረታት ናይ ነፍሲ ወከፍ ሃገር ኣብ ዝብጻሕ ከይበጽሐ ክመጽእ ኣይክእልን እዩ እቲ ፓን ኣፍሪካኒዝም። ኦኬ። ከም ፊሎሶፊ ግን ወላ ሕጂ እውን የድልየና እዩ። ወላ ሕጂ እውን ኣፍሪቃ ሓንቲ ክትመጽኣልና ኢና ንደሊ። ግደፎ ዶ፣ ኣፍሪቃ ሓንቲ ከተምጽእ ሲ፣ እተን ካልኦት ጎረባብቲ ሃገራት እውን ሓንቲ ክመጻ ኣይክእላን ኣለዋ። ስለምንታይ? ብመስርሕ ይኸዳ ኣለዋ። ንሕና እኮ ምስ ኢትዮጵያ ንዘለኣለም ተጻላእቲ ክንከውን ኣይኮነን እቲ ናትና ቪዥን። ግን ብመስርሕ እዩ ዝብፃሕ ዝኾነ ይኹን ነገር። ኮንፌደሬሽን ድዩ ገለ ድዩ ከምኡ እንዳበልካ ድዩ ዝዝየድ ኣስካላታት ኣለዎ። ናይ ኢኮኖሚ ስካላታት፣ ናይ ፖለቲካ ነፀብራቕ ናቱ ዘተታትን ሓድነታትን፣ ናይ ህዝባዊ ድልየትን ናይ ባህሊ ምምዕባልን፣ እዞም ኩሎም ረቋሒታት እዚኦም ክማልኡ ኣለዎ። እዚኦም ምስ ተማልኡ ጥራሕ ኢኻ ድሓር ንስኻ ድሓር ብመፅናዕታዊ መንገዲ ናብ ሓደ ደረጃ ትድይብ ማለት እዩ። እሞ ከም ትብሎ ዘለኻ ተደኣ ኮይኑ፣ እዚ ሕጂ ኣብ መንጎ ኣብይን ኣብ መንጎ ኢሳያስን ዝግበር ዘሎ ናይ ሰላም ዕርቂ ኣብ መንጎ ኢትዮጵያን ኤርትራን ንብሎ፣ ንሕና ኤርትራውያን ስለ ዝኾንና ከም ሃገር ኢና ንሪኣ፣ ክሰርሕ ክእል ዶ መስለካ? ወይ ሰላማዊ ዘላቂ ዝኾነ ሰላም ከምፅእ ዶ ክመስለካ? እንታይ ክመፅእ ዳ? ናብኣ እንዳ እታ ሕቶኻ እኮ ናብኣ እኮ እዩ ክመፅእ ሕጂ። እንታይ ከምፅእ ዳ? ሕራይ። እንኳን እዞም ቦብሽ ድሮም ጤዛነሽ ኢሎም ኣምሓራ። ትረፍ ዶ ማይ ሃሪምክስ ብቐደሙ እውን ጠዘዝ ኢኺ ነይርኪ ብሎ። ስለዚ እዚ ሲ ዘየምፅእ ስለ ዝኾነ ትርጉም የብሉን። ስቴትስመን ኣይኮኑን ደብለና ደሎ እኮ እሱ እዩ። ብውድብ ደረጃ እዮም ዝዛረቡ ደለዉ እምበር ብሃገር ደረጃ ኣይኮኑን ዝዛረቡ ደለዉ። ምስ ህዝቦም ተዛትዮም ኣይኮኑን ዝገብርዎ ደለዉ። ብፍላይ ኢሳያስ ክንመፅእ ከለና ማለት እዩ። ብቕሓት በሎ መንገዲ እዩ ዝኸይድ ዘሎ። ሓደ ሰብኣይ ስቕ ኢሉ ድላዩ ከይዱ ሲ ልቡ ድሃርም ኣብ ዓለም ርኢኹም ኣይትፈልጡን ኢኹም። ሃገር ሸይጥ ከም ዘሎ ከማን ንሱ ኣብ እዝኑ የለን ወላ ሓንቲ የለን። ትማል ትማል ወያነ ሓቂቖም ጠፊኦም ዶ ገለ ብል ነይሩ። ከምዚ ዝረኣኻዮ ድማ ሑመራ ከይዱ ድማ ናብ ዴይኬር ዝወስዶ ዘሎ መስል ዶክተር ደብረፅዮን ከዓ ብፀገማይ ኢዱ ሒዝዎ ጎቲትዎ ከይድ ከሎ ርኢኻዮ። የስ ኦር ኖ? ሕጂ ናይ ብሓቂ ፅልኢ ኣለዎ ምስ ወያነ ኣይብልን እየ ኣነ። ምክንያቱ መጀመርያ ዝፈረሞ እቲ ቀደም ዓንተወይ ዘልዓልክዎ መጀመርያ በዓል እቲ ውግእ ሕድሕድ ክመፅእ ከሎ ምስ መን ኮይኑ ዝፈሪሞ? ምስ በዓል መለስ እኮ ይፈሪሞ እቲ ውዕሉ። እቲ ውዕል እቲ ብግቡእ ሕጂ ገንፂሉ እኮ 100 ካብ 100 ዝፈልጦ ሰብ የለን። ሓድነት ናይ ኢትዮጵያን ኤርትራን ዋጋ ዕዳጋ ተረዲእካ ኣለኻ? እንተወሓደ ድማ ናይ ኤርትራን ትግራይን ምናልባት ኢልካ ፖለቲካል ኣናሊሲስ ክትህበሉ ትኽእል ጉዳይ እኮ እዩ። ሕጂ ድማ ኣብ ዝሓለፈ እውን ኣነ ፅሒፈዮ እኮ እየ። ኣይ፣ ኢሳያስ ጎንደር ከይዱ ገለ ከይዱ ንወያነ ፀሊኡ ትግራይ ፀሊኡ እንታይ ደበይደስ ኣይትበሉ። ፅባሕ ኣብታ እንዳባሓጉኡ መቐለ ከይዱ ክሰግድ ከሎ ክትርእይዎ እዮም። ሕጂ ድማ ነቲ ድሃርሞ ነበረ ደብረፅዮን እኮ ብኢዱ ወጢጥዎ ከይድ ከሎ ርኢኻዮ ማለት እዩ። ስለዚ ኣይሰርሕን እዩ እዚ፣ ምክንያቱ ህዝቢ ኢንቮልቭ ዝገበረ ጉዳይ ኣይኮነን። ሃገራዊ ግህሰት ናይ ኤርትራ ተሸኪምካ ከይድካ ሓድነት ክትገብር ኣይትኽእልን ኢኻ። ምክንያቱ ኤርትራ ብጥራዩ ዝመፀት ሃገር ኣይኮነትን። እኳ ደኣ ናይ ኤርትራ ዝያዳ ኣለዎ፣ መጠለያ ኣለዎ። ንሕና ክንቁርሲ እውን ኣይተዓደልናን ሃገር ኤርትራ። ክንዕደል ግባኣና ነይሩ ከምተን ካልኦት። ግን ስለ ዝተዓንተልና ተቓሊስና ዘምፅኣ፣ እዚ ስቕ ኢሉ ዝተርፍ ባዶ ኮይኑ ዝተርፍ ደም ኣይኮነን፣ እዚ ፈሲሱ ዘሎ ደም። ስለዚ ንሕና ጭብጢ፣ ታሪኻዊ ጭብጢ ስለ ዘለና፣ ስለ ዝኸፈልና ከዓ ኢና ንሕና ሃገርና ኣይትሽየጥን እያ ደብለና። ከም ዘይትሽየጥ ከዓ ከርእዮም እዩ። እቲ ስራሕና ጥራሕ ኢና ክንሰርሕ ዘለና እምበር ህዝብናን ሰራዊትናን ንሕናን ተሓባቢርና ከነርእዮም ኢና። ኣይኮነን ንዓና ክወስዱ ንነብሶም ጠጠው ከብሉ እኽእሉ ድዮም ኣይክእሉን ኮሽን ማርክ እንዳኾነ ይኸይድ ኣሎ። ትርእይዎ ኣለኹም ማለት እዩ። እዚ እንታይ ማለት ድዩ? ዘይቁኑዕ ስጉምቲ ወስዱ ከም ዘለዉ እኮ እዩ። እንድሕሪ ኣብ ሶቪየት ኢሎምኻ ዝቐንዕ ነይሩ ተትኸውን፣ ቀደም ደኣ ሶቪየት ኢሎምና እንድዮም ምስ ደርጊ ኮይኖም። እንድሕሪ ኣሜሪካ ኢሎምኻ ዝቐንዕ እንድሕር ኮይኑ፣ ቀደም ደኣ ኣሜሪካ ምስ በዓል ኣስራተ ካሳ ምስ ሃይለ ስላሴ ኮይኖም ደኣ ገይሮሞ እንድዮም። ዘይንዑ እዮም ደግሙ ዘለዉ ብኻልእ ኣገባብ። ኦኬ፣ ታንክ ዩ። ዳርጋ እቲ ግዜና ተወዲኡ። ክቡራን ሰማዕትና፣ እንሆ እምበኣር ሕጂ ኣብ ህሉው ኩነታት ኣቲና። ይኹን እምበር ግዜ ስለ ዘየፍቅድልና ኣብ ካልእ ሕቶታት ክንኣቱ ኣይንኽእልን ኢና። ክሳብ ኣብዚ ሕጂ ብሓርበኛ ረድኢ ክፍለ ቀሪቡ ዘሎ ሕቶን ርእይቶን ክትህቡ ንጽበ። ሃሎ፣ ኣብ ላይን ኣእትየካ ዘለኹ መን ክብል? ኣብ ላይን ኣቲኻ ዘለኻ መን ክብል ፕሊስ? መብራህቱ። መብራህቱ፣ ኦኬ፣ ከመይ ኣለኻ? ጽቡቕ፣ ከመይ ኣለኻ ናዝ? ነዊሕ ግዜ ኮይኑ። ኦኬ፣ ያ፣ ሎሚ ዕድል ረኺበ፣ ኣጋጣሚ እምበር እቲ ናትካ እኳ ኩሉ ሻዕ ድብህጎ እየ። ትገብሮ ዘለኻ ድማ ካብ ሓቂ መዘና ዘይብሉ እዩ። ሓንሳእ ጽንሓኒ መብራህቱ። ሓንሳእ መብራህቱ። መብራህቱ፣ ሓንሳእ ጽንሓኒ። ሕጂ ዝእቶ ካብ ላይን መን ክብል? ዮናስ፣ ዮናስ። ተጸበየኒ ዮናስ። ኦኬ፣ ገያወድ መብራህቱ። ኦኬ። ከምኡማ ንብጻይና ሻም ባሻይ እንኳዕ ብኸምዚ ቃል ንቃል ኣራኸበና። ትገብሮ ዘለኻ ናይ ብሓቂ ዝድነቕ እዩ። ቀጽሎ ምዃን ንዓኻ እኳ ከምኡ ምባል ዘድልየካ ኣይኮነን። ተበጊስካ ድኸድካ ባዕልኻ ኢኻ ዝነበርካ። ኣብ ቀንዲ ዘረባይ ክኣቱ ባጋ፣ ልክዕ እዩ። ኣብዚ ግዜ እዚ ከም ኩሉ ክትገልጽዎ ዝጸናሕኩም ካልኦትኒ ኤርትራ ካብ ምሕማም ወይ ምድናስ ናብ ሞት ኣፈርኩቡ እያ በጺሓ ዘላ። እቲ ኩሉ ኣብ ዓንቀራ በጺሑ፣ ኤርትራዊ ብህይወቱ ብጉልበቱ እንተልዩ ርድኣኒ እትብለሉ ሰዓታት እዩ መጺኡ ዘሎ። እምበር ሕጂ እዝን እትን እናተባሃልና ግዜና እነሕልፈሉ ከማን ኣይኮነን። ግዳስ ጽንኩር ኩነታት ከማን የብልሓካ እዩ። ከምኡ ስለ ዝኾነ ከማን እዩ እቲ ህቡብ መራሒ ናይ ዓዲ እንግሊዝ ዊንስተን ቸርችል ኣብቲ ካልኣይ ውግእ ዓለም ናዚ ጀርመን ንፈረንሳ ምስ ተቆጻጸረት ንዓባይ ብሪታንያ ከማን ትደናደናን ናይ መናዋራት ብነፈርቲ ሓሓሊፋ ኣብ ከተማታት ትድርብየላ ብምንባራ ሓደ ኣብነት ባዕለይ ዝረኣኹ ኣብ ማእከል ሊቨርፑል ኣብ ሓደ ዓቢ ቸርች ዘዕደወቶ ከምኡ ኢሉ ዝረኣኽዎ ኣብ 1988 ኣብኡ ከለኹ ነይሩ። ሓደ ምስክር እዩ። ንሕና ዑናታት ከማን ከምኡ ኣሎ። ገዛእ ርእሳ ዑና እታ ዓዲ ኣብ ማርያም ዳዕሪት ንመንጎ ከረን ዘላ። ኣነ ኣብ ዝነበርኩሉ ብ1970 ሓደ ነሓሰ ኣብ ሰዓት 11 12 ኣቢሉ ካብ ፎርቶን ብኣጋርን ዝወረዱ ኣብ ሓመዳ ሓሙኽሽትን ክቕይርዋ ከለዉ ካብቶም ውሑዳት ናብ ሕክምና ክመጹ ዝኸኣሉ ከማን ብቲ ህቡብ ወዲ ህዝቢ ከረን ኣስላሙ ክርስትያኑ ተምሃሪኡ ሆይሉ ነቲ ዝወደቐ ልዒሎም ምስ ሓመዶም ድመጹ በጀካ ቆልዓ ሰበይቲ ከማን ኣይረኣናን። ካብ ማዕረ 700 ዝኾኑ ዝተሰውኡ ኣብቲ ግዜ እቲ እቶም ዝመጹ ቆልዓን ሰበይትን ህጻውንትን ንመጀመርያ ኣብ ዕምረይ ኣብ ናይ ሕክምናዊ ታሪኽ ኣብ ሓደ ዓራት ሰለስተ ሰብ እነደቅሰሉ ኣደን ኣቦን ዘይብሎም ቆልዑ ኣብ መንጎ ሓንቲ ሰበይቲ ካብኦም ተሃርመት ተስፋ ክኾኖም ኢልና ደደቀስናሉ እዩ ነይሩ። እዚ እሞ ንመን ኢና ክንርስዖ? እቲ ካልእ ከተማታትን ዓድታትን ሙሉእ ኤርትራ ዝወደቆ ንብረትናን ህዝብናን ተጣላዓየሉን ዝተበላሸወሉን ጸገማት ዝኣተወሉን እሞ ዝረድኦ ዘይብሉን ዝወደቀሉ ኸ ንሕና ሕጂ ዶ ዓይንና ሰም ኣቢልና ዋላስ ኣእምሮና ስሒትና ኢና ክንሓልፎ? ዋላ እሰያስ ካብ መበቆሉ መበገሲኡ ጠኒስዎ ዝመጸ ድቂ ኣብ ኤርትራ ብተፈላለየ ኣገባባት ገይሩ ስጋዕ ኣብዚ ናይ ሕጂ በጺሕዎ ዘሎ ከም ሃገራዊ ተመሲሉ ኣብ ዓዘቕቲ እቲና ዘሎ ሕጂ ኩሉ ኣረኪቡ ባዕሉ ብቓሉ ንሕና ጥራይ ኢልና ዘይኮና ኣብ ሃዋሳ ኣረኪበካ ኣለኹ ዝበሎ ሓደ መራሒ ኣብ ታሪኽ ዓለም ፖለቲካዊ ስልጣኑ ንኻልእ ወዲ ሃገር ዘረክብ ተራእዩን ተሰሚዑን ኣይፈልጥን እዩ። ኣብኣ ከለኻ መብራህቶም፣ መብራህቶም፣ ኣብኣ ከለኻ መብራህቶም፣ ንሕና ዘድልየና ኣሎ። መብራህቶም፣ እዚ ዝበልካዮ ሰብ ተበገስ ምባል እዩ። መብራህቶም፣ እዚ ኢልካዮ ዘለኻ ሰብ ወዲ ሃገር ኣይኮነን፣ ወዲ ወጻኢ። ኣብይ ንዓና ወዲ ሃገርና ኣይኮነን። ንወዲ ሃገር ተዘረክቦ ጽቡቕ እዩ። ኣብይ ወዲ ሃገርና ኣይኮነን፣ ንወዲ ወጻኢ እዩ ዘረክቦ ዘሎ። ቀጽላ፣ ወዳእያ ደሓን። እወ። ሕጂ ድሕሪ ሰለፋ እንታይ ተረፋ እዩ እዚ? እምበር ኣነስ እኳ ኣብቲ ግዜ እቲ እቶም ኣለዉ እንብሎም እሞ ኣብ ግንባርና ኢና ንህብ ዝብሉ ዝነበሩ ቀደም ኣብኡ ከሎ ትረፍ ደኣ ዝብልዎ መሰለኒ እምበሪ ደእትዎ ኢለ ከማን ኣይሓሰብኩን ነይረ። ግዳ ካብ ዳሕራይ ዝገደ ድማ ኣብ ጎንደር ከይዱ ንህዝቢ ኢትዮጵያ ህይወተይ ከሕልፈሉ እየ ክብል ከሎ ከምቲ ንሕና ኣብቲ ገድሊ ንሃገርና ኤርትራ ክንስዋኣላ ኢና ንብሎ ነበርና። ንሱ እሞ ንኢትዮጵያ ከም ዝወፈረ ሽዑ ኣግሂድዎ እዩ፣ ዘርጊሕዎ እዩ ማለት እዩ። ኦኬ። ባጋ ካብዚ ንላዕሊ የለን ትምህርቲ። እቲ ኤርትራዊ እየ ድብል፣ ሃገራዊ እየ ዝብል፣ ዓይነ ብርኪ ዘለዎ፣ ጉልበት ዘለዎ፣ ሕጂ ክብገስ ዘለዎ። ከምቲ ህቡብ ሓርበኛ ውጩ ዝበሎ፣ ሕጂ ሓመድ ድበ ናይ ናደው ኢና ንኸይድ ዝበሎ፣ ሕጂ ሓመድ ድበ ናይ ኢሳያስኒ ሰዓብቱን እዩ ክኸውን ዘለዎ። እቲ ዝሰዓበ ይስዓበና ኢና ክንብል ዘለና። ኦኬ፣ መብራህቱ። ዝተረፈ ናይ ዝሓለፈን ናይ ዝተረፈን ገማጢልና፣ ሕጂ ኣብ ክርክርኒ ኣብ ጫቕጫቕኒ ንሕልፈሉ ግዜ ኣይኮነን። መንገድና ኣእምሮና ንፈልጥ፣ ናይ ኩላህና ጸገም እዩ፣ ናይ ኩላህና ራህዋ ደምጽእ እዩ እማ፣ ካብኡ ሓሊፈ ማ ድብሎ የብለይን፣ ኩሎም እውን ይብልዎ ኣለዉ። ኦኬ። ዝተረፈ ኩላህና ብሓቦ ንዕጣቕ። Thank you. Thank you. Thank you፣ መብራህቶም። የቐንየልና። Thank you. ያ፣ መርሓባ ዮናስ። ሰላማት ናዝ። ከመይ ኣለኻ? ከመይ፣ ከመይ? ደሓን ዶ? ጽቡቕ፣ ጽቡቕ። ትሰምዖ ውዒልካ ዶ ሎሚ? ትሰምዖ ውዒልካ? ወ፣ ሰምዖ ናይ ብሓቂ መሲጠ ሰምዖ ውዒለ። ሓንሳእ ጽንሐኒ። ሓንሳእ ዮናስ፣ ኣብ ላይን ዶ እቱኻ ሕጂ መን ክብል? ገብሪት። ገብሪት ክትጽበ ኢኻ፣ ዮናስ ኣሎ ቅድሜኻ። ሕራይ። ኦኬ፣ go ahead ዮናስ። ወ፣ ካብ መጀመርያ ስጋብ መጨረሻ ክሰምዖ ኢለ ብጣዕሚ፣ ማለት ቀሊል ታሪኻዊ ዝኾነ መግለጺ እዩ ዝህብ ነይሩ። ማለት ዓቢ ታሪኽ እዩ፣ ዋላ መጽሓፍ ከማን ተጽሕፎ ብጣዕሚ ጽቡቕ ነይሩ። ማለት ካብኡ ሲ ብዙሕ ክትመሃር ትኽእል ኢኻ። ሰውራ ኤርትራ ከመይ ነይሩ፣ ዋላ ናይ ጀብሃ እቲ ፋሕፋሕ ምባል፣ ካብኡ ሲ ዕሙቕ ዝበለ ትምህርቲ ኢና ተማሂርና። ግና ንክሓቶ ደልየ ዘለኹ ኣብቲ እዋን እቲ፣ እንታይ ኢሉ ቢሉ ክድዓት ነይሩ ኢሉ ገሊጹ ኣብ ናይ ጀብሃ ማለት እዩ። እሱ ከዓኒ ምስ ዘሎ ኩነታት ገለ የነጻጽሮ ኣሎ። ሕጂ ኣብቲ እዋን እቲ ናይ ሕቶ ናይ ናጽነት እዩ ነይሩ። ማለት ኣብ በረኻ ኢና ነርና። ዓለም ሙሉእ ዝፈልጠና ሃገር ኣይነበርናን፣ ባንዴራ ኣይነበረናን፣ ዋላ ሓንቲ ኣይነበረናን። ኣብቲ እዋን እቲ፣ ብጣዕሚ ሓደገኛ ነይሩ ክትብል ትኽእል ኢኻ። እቲ መንነት ከማን ክመጽእ ኣይምኸኣለን፣ ከምቲ ገሊጽዎ ዘሎ። ግን ሕጂ ኣብዚ እዋን እዚ ግን ኤርትራ ነጻ ወጺኣ፣ ባንዴራ ኣለና፣ ዓለም ሙሉእ ዝፈልጣ ሃገር እያ። ኣብዚ እዋን እዚ ሲ፣ እዚ ሕብረት ዝበሃል፣ ምስ ኢትዮጵያ ሕብረት ዝበሃል፣ ኣነ ፍጹም ንሱ ክርዳእኒ ኣይከኣለን። እቲ ኤርትራ ተሸይጣ ኢሉ ተዛሪቡ ነው። ሕጂ ኣነ ሓቶ ደልየ ዘለኹ፣ እታ ምሻጥ ትብል ከመይ ጽቡቕ ጌርካ እንተትገልጸልና ዝሓሸ ነይሩ። ከመይ እቲ ምሻጥ? ኦኬ። ባህላኻ ሲ ከመይ እዩ? ማለት እቲ ሕብረት ምስ ኢትዮጵያ ዝብል ኣይትሰማማዓሉን ኢኻ? ከምኡ ክኾን ኣይክእልን እዩ እምበር፣ ምክንያቱ እንታይ ምስለካ፣ እቲ ሎጂክ እኮ ኣነ ክርድኦ ዘይከኣልኩ። ኦኬ። ሎጂክ ሲ፣ ርኢና ናብዚ 20 ዓመት እንታይ ዓይነት ሽግራት ሓሊፉ፣ መንግስቲ ወያነ ኣብ ልዕሊ ኤርትራ ክንደይ ጸገማትን ገለመለን ካብ ሙሉእ ዓለም ነጺሉ ኣብ ሕማቕ ኩነታት ደሓን ተረዲኤካ ኣለኹ። ዝነበርና ኢና። ግዜ ስለ ዝሓጽር ተረዲኤካ ኣለኹ። ዝኾነ ኮይኑ እቲ ተዘሪቡ እንድዩ፣ 20 ዓመታት ሙሉእ፣ የስ፣ ኣብቲ 20 ዓመታት ሙሉእ ከ እንታይ እዩ ዝተገብረ ኣሎ? ምናልባት ኣብ መጻኢ ግዜ ክንዛረበሉ ንኸውን። ሕጂ ግን እዛ ናይ መሸጣ ትብላ ዘለኻ፣ ኣነ እውን ከምኣ ኢለ ነይረ። ረዲ ብሕጽር ዝበለ ሓደ ሰብ ጥራይ ዘለና፣ ብድሕሪኡ ግዜ ኣኺሉ እዩ። ኦኬ። ዮናስ፣ ጽቡቕ። ከምዚ ዓይነት ሕቶታት ብቐዳማይ እውን ንስኻ ኢኻ መስለኒ፣ ጽቡቕ እዩ። ኣነ የመስግነካ እየ፣ ምኽንያቱ ዝያዳ ንኽንዛረብ ዝደፋፍእ ሕቶ ሒዝካ ኢኻ ትመጽእ። እቲ ቀደም ዝነበረ ንሃገራዊ ናጽነትና ኢና ንቃለስ ነይርና ኢልካ፣ ሕጂ ግን ሃገርና ሒዝና ኢና ንቃለስ ዘለና ትብል ኣለኻ። እቲ ቀንዲ ሕጂ ንሕና ሸጊርና ዘሎ ሃገርና ትጠፍእ ስለ ዘላ እዩ ማለት እዩ። ሃገርና መራሒና፣ ናትና መራሒና ንብሎ ፕረሲደንት ንብሎ ኣብ ሃገርና ዋላ ዲክቴተር ይኹን ዋላ ገለ ይኹን ብዘየገድስ፣ እንተ ደኣ ስልጣኑ ንኻልእ ዘረክብ ኮይኑ፣ ሕጂ ማለትሲ ብተራ ኣዘራርባ ኣነ እንድዒ ቁሩብ ንስኻ ብዙሕ እውን ተኸታተልካ ኢኻ ኮንካ ዝስምዓኒ ዘሎ፣ ጽቡቕ ኣለና ኢልካ ነዚ ህዝቢ ክትዛረቦ ከለኻ፣ ምናልባት እዚ ትብሎ ዘለኻ ጽባሕ ንግሆ እውን ሬከርድ ኮይኑ፣ ሽዑ እንድሕር ኮይኑ ክርዳእካ፣ ሽዑ እንድሕር ኮንካ ክትርሳዕ እንድዒ። ኣነ ከመይ ከም ዝኾነ ክርዳእኒ ኣይከኣለን እቲ ናትካ ኣገጣጥማ ሎጂክ ኣከታትዓ። ምኽንያቱ ዴሞክራሲ ጥራሕ ኣይኮነን ጠፊእና ዘሎ። ሕጂ ዲክቴተር ኣብ ዓድና ስለ ዘሎስ ዴሞክራሲያዊ ስርዓት ኣይኮነን ጥራይ ጠፊእና ዘሎ። ማልቲ ፓርቲ ሲስተም ጥራይ ኣይኮንናን ስኢንና ዘለና። The whole nation is now victimized። እታ ሃገር እውን ሂበኩም ኣለኹ ዝብል ካብዚ ንላዕሊ ትግርኛ ብምንታይ ክንዛረብ? ብጥልያን ዋላ ብዓረብ ብምንታይ ዕሸና? ናዝ ትግርኛ ኢና ንዛረብ ዘለና። If you can master it፣ ትግርኛ ቋንቋኻ እንድሕር ኮይኑ፣ ኣነ ብትግርኛ እየ ዝዛረብ ዘለኹ። እዚ ኩሉ ዝግበር ዘሎ ድማ መብዛሕትኡ ካብ ብኻልእ ቋንቋታት ብትግርኛ ዝዝረብ ዘሎ በዝሕ መስል። ስለዚ መራሒኻ፣ ናተይ መራሒ ትብሎ ንስኻ፣ እንድሕር ከምዚ ዝበሃል ዘሎ ድብል ኮይኑ፣ ክኽሰስ ድዩ ዘለዎ ዋላ እንታይ ክኸውን ዘለዎ? ክሰዓር ድዩ ዘለዎ ዋላ እንታይ ክኸውን ዘለዎ? እዚ እዩ ዝገብር ዘሎ ህዝብና ማለት እዩ። ሕጂ ንስኻ ሃገረይ ኣይጠፈትን በሃላይ ኢልካ ትምክት እንድሕር ኮንካ፣ መጀመርያ ሕጂ ንስኻ ነዚ ዝኽሰስ፣ ነዚ ሃገረይ ሂበያ ኣለኹ ዝብል ዘሎ ንዑ ተማገቶ፣ ንባሻይ ኣይኮንካ ዳይሬክት ክገብረካ እንድሕር ዘሎ ኮንካ። ኦልራይት። ክሰሶ ነዚ ሃገረይ ኣይትሽየጥን እያ በሎ ንዑ። ሸይጠያ ብል ኣሎ፣ ሂበያ ብል ኣሎ። ጽውጽዋይ እየ ዝዛረብ ዘለኹ፣ ሕካያ ደይ ክጻወተኩም ኢለ እየ እምበር ከምኡ ማለት ኣይኮንን ክብል እዩ። ጽባሕ ንግሆ ኢልካ ትዛረቦ ተሊካ ድማ ንገረና። ኦኬ፣ ግዜ ሓጻር እያ ዘላ። ዮናስ ኣለኻ ዶ? እወ ኣለኹ። እወ፣ እቲ ኣበሃህላ ገለ መልታት ኣነ ሓንቲ ኣነ ከብርሃልካ ንዓ ነዛ ናይ መሸጣ ንብላ ዘለና። ኣብ ዝኾነ ይኹን ኩነታት ኣብ ሓደ ሃገር ውዕልን ፍርርምን ክፍረም ከሎ እቲ መራሒ ናይቲ ሃገር እዩ ዝፍርሞ። ዲክቴተር ይኹን ብዘየገድስ፣ ዲሞክራሲያዊ ይኹን ብዘየገድስ፣ ህዝቢ ዝፈልጦ ድዩ ዘይፈልጦ፣ እቲ ናይ ሃገር መራሒ እዩ ዝፍርሞ ውዕል ክግበር ከሎ። ኣብ ሃገርና ውዕል እንዳተገብረ ከሎ፣ ሕጂ ዝግበር ዘሎ እየ ዝነግረካ ዘለኹ፣ ካብ ዓሰብ ንኣማራት፣ ካብ ዓሰብ ንኢትዮጵያ ንኣዲስ ኣበባ ዝኣቱ ናይ ቤንዚና ፓይፕላይን ዝስራሕ ዘሎ ኣማራት 8 ቢልዮን ዝውፀፃትሉ ምስ ኣብይ እያ ትፈራረም ዘላ፣ ምስ ኢሳያስ ኣይኮነትን። ካብ ባፅዕ ንኣዲስ ኣበባ ዝስራሕ ዘሎ ናይ ሓፂን መንገዲ ምስ ኣብይ እያ ትፈራረም ዘላ፣ ምስ ኢሳያስ ኣይኮነትን። ናዚ ሕጂ እንታይ ምስለካ፣ ብዘይ ናይ ኤርትራ እሞ ኢትዮጵያ ውዕላት ገለ ክትገብር እዚ ዘይኮን ነገር እዩ። ወፂኣ ተገይሩ እኮ እዩ። ሕጂ እንታይ ምስለካ ዝብለካ ዘለኹ ኣነ እኳ ኣብ መጀመርያ ክልቲኣቶም ውዕላት ጽሑፍ ኣሎ ምስለኒ፣ እተን ሸውዓተ ነጥብታት። ዋላ ንሳቶም እውን ኣብቲ መጀመርያ ዋላ ኣብቲ ናቱ ኢንተርቪው ዝገለጾ ከማን ንኢሳያስ ኣፈወርቂ ከማን ገሊጽዎ እዩ። እቲ ማለት እቲ ቀንዲ ቁጠባዊ ምዕባለ ክግበር ዝግብኦ ናይ ትራንስፖርቴሽን፣ ናይ ወደብ፣ ናይ ገለ ናይ ገለ ኩሉ ብሓንሳብ ኮይኖም ተፈራረሙሉ ክስታይ እዩ። ኖ ኖ ኖ፣ ዮናስ ኣብ ካልእ ትኸይድ ኣለኻ። እሶም ዝፈራረሙሉ ዝነበሩ ኣብ ውሽጢ ኢትዮጵያን ኤርትራን ክግበር ዘለዎ ምዕብልና እዩ፣ ኣብ መንጎ ክልቲኦም እዩ። ኣነ ዝብለካ ዘለኹ ወዲ ወፃኢ ዓራብን ጥልያንን እዮም ነዚ ዝፍርሞ፣ ኣብይ ምስኦም ከይዱ ዝፈራረም ዘሎ። እንተ ደኣ ናይ ብሓቂ እታ ሃገር ኤርትራ ትበሃል ሃገር ዓልያ ኮይና፣ እቲ መራሒ ናይቲ ሃገር ጥራይ ክፈራረም ዝግብኦ ነይሩ። ኣብይ has nothing to do ካብ ባፅዕ ንዝኣቱ ቤንዚና ክፍርም፣ መንገዲ ባቡር ክፍርም። ኣብይ has nothing to do ካብ ዓሰብ ንኣዲስ ኣበባ ዝኣቱ ናይ ፓይፕላይን ቤንዚና ክፍርም። እንታይ ገድሶ? ንሕና ኢና እቶም ቀዲ ወዳእ ዘለና ኢና። ኣብዚ ብለካሲ ናስ ሕጂ እንታይ ምስለካ ክሳይ ንገብር ኣለና። ብዘይ ውዕል፣ ብዘይ ናይ መንግስቲ ኤርትራ ሲ ይግበር ኣሎ። እሳ እኮ ንዓና ተስግኣና ዘላ። ስለዚ ኣይክእልን እዩ እምበር። ክገብር ኣሎ። ዮናስ ክገብር ኣይክእልን እዩ፣ ግን ክገብር ኣሎ። ዝኾነ ኮይኑ ሕጂ ግዜ የላን፣ ደንጒኻ ስለ ዝኣተኻ ሓደ ሰብ ስለ ዘሎ፣ we'll discuss it next week። ኦኬ። ግዜ የብልናን ሕጂ። ደሓን ተኽሊት ረዲ ገብሪት ኣሎ። እዚኣ ናይ መጨረሻ በይ ቀኒኻ ስኻ ደንጒኻ ትኣቱ ኣለኻ። ጠፊእና ወላላ ክሰምዓኩም ጥራሕ ኢለ። ጽቡቕ እዩ ነይሩ፣ ጽቡቕ እዩ ነይሩ። ናትከ ከመይ ቀኒኻ? ኣማን ኣማን። ጋሻ ሰላም። ደሓን ኩሉ። እዚ ኣነ እንታይ እዩ እዚ ስነ ኣእምራዊ ኲናት እየ ዝብሎ ኣነ። ምስዚ ናይ ሓውና ረዲ ብፍላይ ኣብዚ ናይ ሃገር ተሸይጣ ዝብል ኣይሰማማዕን። ካብቲ ቀንዲ ነገር ንዓና ዘድልየናን ዘገድሰናን ሰብ ኣብ ዘይድለ ናይ ምልዋጥ ከምቲ ዓንተወይ ክብሎ ዝጸንሐ ሓንቲ ቃል ወሲዶም ኣብ ካልእ ስነ ኣእምራዊ ኲናት ይትርጉምዋ ማለት እዩ። ካልእ ጉዳይ ኣለና ንሕና። ኤርትራ ልእላዊት ሃገር ብዓለም ዝተፈልጠት ሃገር ሸይጥዋ ዝበሃል ኣሎ። መጀመርያ ሓንቲ ክሓቶ ዝደሊ ኣነ ንባሻይ፣ ኣብ ዓለም ሓንቲ ልኡላዊት ሃገር ተሸይጣ ትፈልጥ እያ? ዋጋ ዕዳጋ ተሸይጣ ኣላ ድያ? ሓንቲ እዚኣ ሕቶ እያ። ትገርም፣ ኣብ ምንታይ፣ ሓንሳብ፣ ሓንሳብ፣ ኣብ ምንታይ ኮንካ ኣብ ዓለም ሓንቲ ልኡላዊት ሃገር ሓንሳብ፣ ሓንሳብ፣ ኣብ ምንታይ ኮንካ ትዛረብ ከም ዘለኻ ኢኮ ኣለዎ፣ እቲ ድምፅኻ ብዙሕ እንታይ ሽም ይገብር ኣሎ። ሕጂ ኣሕፅር እታ ሕቶ፣ ምኽንያቱ ሓንቲ ደቂቃ እያ ዘላትኒ። ኣረ፣ ኣብ ዓለም ዝተሸጠት ሃገር ኣላ ድያ ክብል፣ ካብቲ መሰረታዊ ጉዳይ እንታይ እዩ ምግባር እዩ፣ ከምዚ ስነ ኣእምራዊ እዚ። ኦኬ። ሓደ ኤርትራዊ ሃገሩ ክሽየጥ ኣይደልን እዩ። ኣብ ሃገርና ጸገም ኣሎ፣ ቅዋም ገበር ኢልና ንዛረብ፣ እሱራትና ይፈትሑ ኢልና ንዛረብ፣ ኩሉ ነገር ኣብ ንቡር ክምለሰልና ኢልና ንዛረብ። እንድሕር ሸጦማ እንታይ ክገብሩ ኤምባሲ ናብ ኢትዮጵያ ከፊቶም፣ እንታይ ክገብሩ ከ ኢትዮጵያ ናብ ኤርትራ ኤምባሲ ከፊቶም? እዚአን ክልተ ሕቶ ሕተተለይ። ኣብ ዓለም ተሸጠት ሃገር ኣላ ድያ? ኦኬ። እንድሕር ሸጦማ ኸኒ እንታይ ኣድልዎም ናብ ኣዲስ ኣበባ ኤምባሲ ዘኽፍት? ኣብ ኣስመራ ከ ንሶም እንታይ እሞ፣ ኣድልዎም ኤምባሲ ዘኽፍት? ኦራይት፣ ተረዲኣትና ኣላ። ወልዲት ተንትርፊ ሽያጥ ሓሙኻ ንኾኑ፣ ምናልባት በዚኦም ክኾኑ ንኻልኦም ገና ይበፅሓካና ኣሎ፣ እንተ ደኣ ሸይጦሞ። እንታይ ክሽየጥ፣ ኣነ ክሽየጥ ኣይደልን፣ ክሽየጥ ድሕሪ ህይወተይ ይሓልፋ፣ ቅድሚ ዝኾነ ይኹን ነገር ኣለ። ኦኬ፣ ሬዲ። ቅድሚ ዝኾነ ህይወተይ ይሓልፋ። ሓፃር፣ ሓደ ሰብ ኣሎ ዝኣቱ፣ ብድሕሪኡ ወዲእና ኢና። ሓፃር ዘረባ ወይ ከዓ ኣነ ክነግሮ እንታይ ይመስለካ? ኣብ ካልእ ግዜ ክትቅፅላ ተዘይኮንካ። እዚ ከምዚ ዝኣመሰለ ሕቶታት እቲ ዓንተወይ ደቕረብኮ ኣብዚ መድረኽ እዚ ክገጥመና ዝኽእል ሽግር ሓደ ካብኡ እዩ። ጽቡቕ ጌርና ከነጽንዖን ክንከታተሎን ከድልየና እዩ። ካብዚ ተገሊጹ ዘሎ በሪሁልና ዘሎ ናይ ዓድና ኩነታት ንላዕሊ እንታይ ክንረክብ ኢና ክንጽበ? ንሳቶም ባዕሎም እዞም ዝሓቱ ዘለዉ ክምልሽዎ ዘለዎም ጉዳይ ማለት እዩ። ግን ኦሊጋርኪስ ዝበሃሉ ኣለዉ። ንእንግሊሽ ኣብ ሓደ ቃልሲ ሸቃላይ እንድሕር ኮይኑ ንኣብነት ክቃለስ ከሎ እንታይ ዝበሃሉ ኦኬ። ክመርሕዎ ጸኒሖም ማሕበራት ናይ ሸቃሎ ገለ መለታት ኣብቶም ሃየር ኤቸሎን እቶም መራሕቲ ናይ ሸቃሎ ምስቲ ዘሎ ስርዓት ተዛሚዶም ይኸድዕዎ ነቲ ሸቃላይ ማለት እዩ። ኦኬ። ትንተና ጠጠው ከነብል ኢና ሕጂ፣ ፖለቲካል ኦሊጋርክስ ከዓ እዞም ሕጂ ዝገጥሙና ዘለዉ ማለት እዮም። ኦኬ። ብኻልእ ኣዘራርባ ፍቶ ጽላእ ቅጫኻ ብላዕ ምስቲ ስርዓት ጠጠው ይብሉ ኣለዉ። እዚ ናተይ ኣበሃህላ እዩ። ጽባሕ ከዓ ግዜ ከርእየና እዩ። ሽሞም ናይ ብሓቂ እንተኾይኑ፣ ኣነ ረዲ ክፍለ ባሻ ይበሃል። ንስኻትኩም ከዓ እቲ ግቡእ ሽምኩም ንሱ እንድሕር ኮይኑ፣ ጽባሕ ንግሆ ንኽንበኣስ ክጽበየኩም ዘይኮንኩስ መን እንታይ ከም ዝበለ ክንርኢ ኢና። ኦኬ፣ ገብሪ ደንጊኻ ስለ ዝኣተኻ ከነብል ኣይንኽእልን ኢና። ምናልባት ቀልጢፍካ ተኣቲኻ ነዚኣ ክንቅጽላ ንኽእል ኢና ዝመጽእ ዘሎ ሰሙን። ሕጂ ግን ክኣልየካ እየ። ኧረ፣ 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 thank you። ኦኬ። ኣይመለሳን ግን፣ ኣይመለሰለይን ግን። እወ፣ ደሓን ክትበርህ እያ መሊሳ። ግዜ የለን ሕጂ፣ ደንጊኻ ኣቲኻ። ኧረ፣ ኧረ። ኦኬ፣ ኣብ ላይን ናይ መጨረሻ ሰብ ኣቲኻ ዘለኻ መን ክብል? ኣነ ኣብኡ ከለኹ ደሓን ሕፅር ሕፅር ኣቢለ፣ ኣነ ዘካርያስ እየ። ዘካርያስ, only you have 2 minutes. Oh, not ኦኬ፣ even እንታይ minutes and a half. ደልየ መስለካ፣ ኣበየናይ ገዝና እንተተኮርና ሓይሽ እዩ። ነዚ ጉዳይ እዚ ክንብድሆ እንተ ደኣ ኮይንና፣ ኩሉ እቲ ደገ ዘሎ ሚድያታት ይኹን ካልእ ማሕበረሰባት ገለ ነዚ ጉዳይ እዚ ኣብ ሓደ ገጽና ጠሚትና እንተተቃለስናዮ ዝበለጸ እዩ ዝብል ኣረኣእያ ኣለና። ሓንቲ ንእሽተይ ግን እንታይ ኣላትና ካልእ፣ ኣብ በረኻ ከይዶም ጓሶትሲ ዝብኢ በሊዕዎ ነቲ ሓደ እግሩ። ሕጂ እንዳበልዖ ከሎ እቲ ሓደ ሰሚዕዎ፣ "ኣታ እዚ ዝበልዓካ ኣሎ እግርኻ" ኢልዎ። "ደሓን ደሓን ስጋብ ላዕሊ እዚ ዝጽበዮ ዘለኹ" ኢልዎ። በሊዑ በልዖ እኮ እዩ ዘሎ፣ እግሩ ቆርጾ ኣሎ። ልክዕ ናይዞም ሰባት ከዓ ከምኡ እዩ። ኦኬ። ሓንቲ ነገር ኣላ ኣብ ኤርትራ ሕጂ ክንርዳእ ዘለና ከይንግራህ። ዴሞግራፊ ናይ ኤርትራ ይቕየር ኣሎ። ተቐይሩ ኸኣ እዩ። ቅድሚ 50 ዓመት ዝተወልዱ ካብ ክልተ ሃገራት ኣለዉ። እዮም ደቂ ወታደራት ክኾኑ ይኽእሉ፣ ደቂ ገለ ክኾኑ፣ ነዚ ጉዳይ እዚ ሙሉእ ብሙሉእ ዝድግፍዎ ትማሊ ከኣ ርኢናዮም ኢና። ኣብ ሕምብርቲ ኣስመራ ማእኸል ዓድና ክዛረቡ ከለዉ ሰሚዕናዮም ኢና። ተደምረናል፣ ፍቅር ያሸንፋል፣ አንድ ህዝብ ነን ክብሉ ሰሚዕናዮም ኢና። ኣብ ደገ ከኣ ከምኡ ሽግር ኣሎ። ኦኬ። ነዚ ጉዳይ እዚ ዘይበረሃሉ ኤርትራዊ ኣሎ ዝብል እንተ ደኣ ኮይነ፣ ብፍጹም ብመደብ ነዚ ጉዳይ ዝሰርሓሉ ግን ኣሎ። እሙንቶ ናቱ ኮይኑ ብመደብ ዝሰርሓሉ ኣሎ። ኦኬ፣ ኣብዚኣ ጠጠው ከነብላ ኢና። ቴንክ ዩ። እታ መግለጺኻ ናይ ሓባር ሜድያ ኮይኑ ካልእ ኮይኑ ብሓንሳብ ሓቢርካ ናይ ምስራሕ ዝብል እዩ። እዚ ኸኣ ካብ ኩሉ ሰብ ዝወጽእ እዩ። ጽቡቕ ርእይቶ እዩ። ኣይ ቴንክ ዩ። ናይ ሎሚ መሸትና ዘካርያስ ብኣኻ ንዓጽዎ ኣለና ማለት እዩ። ክቡራን ሰማዕትና፣ መደምደምታ እኳ ክዛረብ ዝግብኦ ንብረት ዝኾነ ሓው ረድኢ ኣብዛ ሰዓት እዚኣ ግን ፍርቂ ደቂቕ ጥራይ ስለ ዝተረፈት እዛ ጉዳይና ኣብዚ ክንዓጽዋ ኢና። ምኽንያቱ እቲ ድሕረይ ዝመጽእ ሰብ ጠጠው ኢሉ ብዙሕ ሓቆ ይጽበየኒ ኣሎ። ምእንቲ እዚ ኣቶ ረድኢ፣ we thank you። ዝመጽእ ዘሎ ሰሙን ብድጋሚ የራኽበና። ክቡራን ሰማዕትና እውን ከምኡ ኣይ thank you። Thank you ናዝ፣ ኩልኹም ከዓ ሰማዕቲ thank you የቐንየልና። ኣብ ጽቡቕ የራኽበና።